حوجي ودمنا سيد العرب منتنا زودنا زود خبرة ما تدفع محلى فالبحر البحر تخللنا واتر برهان كوشنا في الشخت بالنمرات وحيدة ما لازمنا زيت ودي تنفشلو زيت ندل عرس زبن أمرنا حكينا حاضر يخلع كبركي برهان يزغد ولا يولق بركي زانتان نطف مايات يزلتون الصوم نحنا معبل بحري بمعبل نترقو سود حرقت الريانا يا كل عامت نقام الزمنا مع مقبحري تدعالت مرفل أعين سننا ما تكون تبسل حدا وانتك غون حدا قينات حدا لبي غون حدا هرمت حدا عينك غون حدا قحلي حدا مرفي غون حدا فتلي انت بتريني انت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا ودروف ياتنا نزودنا كم سبت تبينا كم سأل خدمالي مرو أبو قيدة ما هرنومي كم تبرهن فانوس يحشكم كرقي انت كاهم حبونا تكابو خدمك عيا شبيناتا ناتو نبتاتا قبلانا هيمنا نشمت بتاتا انبلع بليلا انبلع بليلا انبلع بليلا سلام تخطاتلتنا زي channel كما يتخونوا صبوك تكونوا ناي ووترو تمنيتنا يو لومون كم ووترو العلا قداسنا زلوم عبيت زيناتات حزنا لكم ناباهم مسينا لنا نخل ميدياتات فتشنا ليتم عالتنا صراحنا نعاهم نجزيهم زي وسد جن قدا عبت مرتكب الناس غل كم فلتو زلنا يوم مدرخ هذا عبي لو تزقبر اللي زليو تكتانيك ويون عبي لو تزقبر اللي زليو حساب يوكرين ري حساب ماكلين مراد حساب سوريا ري حساب افغان ري there's so many things happening right now بكل منقدي بقطبه بوتحدراوي بصلوا بكل منقدي نعاهم يبقع زبلنا زيناتات حبريتن اكيبنا نباهم نمصلنا حساب موضع تمسانا صنعو اي بحق زقرم حبريتا دما كنرينا سوريا مچم عباي رسخينا زليا سدتنياتا سوريا أفقدوا زنبرو دحر حاجس معاسيهم بانا عدهم كتملوسو زبل حتوتات تقربهم جمير له أوشت سوريا زقبر زلو نهزب سوريا زي كونه سوريا كسع كندي يقايولان يما غلوان كم زلو كنرينا لازم بكل من قد كرينا أبزو بانا دما أب كبيتوبيا نابانا غني عزلو برتعز خونه بروباغندا كن فتنينا سترا دي كونه أب بحر زقبر زلو مكساسات دما كنرينا لايك مقبار سبورت مقبار نزل سرحنا كبري زوهبن حجازن سل زخونه ناب كالوت كم زبط سكاسل زقبر لايك مقبار حتى يليكمني مجمريا جن بزي زقرم فيديو خنجمرينا let's go. We have exclusive reporting from CNN's team on the ground in Syria just days after the fall of the Assad regime. Loud explosions rocked Damascus overnight, plumes of smoke hanging over the city. CNN's Clarissa Ward, one of the few Western journalists on the ground in the region. Clarissa is with me now. Communications have been tough. We have you. Please just tell me where you are. What's behind you? So, ab Syria ብዙሕ ነገር ይዘጋጥም ዘሎ ኣሜሪካን እስራኤልን على نعنا سكات فتري ويون مسرب حنان سجندانان صقم كفترنا زخل يزبلوا بوتاتات بلبلوا له كل عوان كهرمون بلفرتهم غيرهم كقاصلون يمزوا على زلو سنهيلنا كنرينا بزعبو سترا يغنا يكون الزخولنا تخايد قلت ميديا انت كغبر فتنالو نتو كل اسرائيلن امريكان زغبرو زلو دحنيش تكفال غيري كفر زغبرنو الي يزبلو عندي ابتوش سوريا حزبك ساعه كندي يحغسكم زلو انت عينت حغسكم زلو غنو دما بشار الاسد زنبر حبتي ابز رايوج حدا كابتي كل سبك غنزب زلو غلغله مرحتي انتي عجا كم زغاطمو دماراي. So, John, we are actually here in one of several garages belonging to Bashar al-Assad. We are on the compound of the presidential palace, and you can see
This is a man who had expensive tastes. We've seen Aston Martins, we've got Lamborghinis, we've got Ferraris. I want to add as well that we've been walking through this compound. There are many garages. We were just in a lot where there were dozens and dozens of armored cars, if you can believe that. I don't know how anyone would need so many armored cars. And I'm bringing you over here because you can see this collection of classic cars over here. And እንታይ ትሪኡ ኣለኹም እዚ ክንሪኦ ኢለ ኣብዚ ምስሊ ኣልኩም ኣሚን ሓደ ሰብሲ ክንዲዚ መኻይን ንምንታይ እዩ ዝገዝኦ ኣሚን ቁርብሲ ኣነስ ግርሚ ዝብለኒ እወ ንጉስ ኢኻ እወ እቲ ርስቲ ናትካ እዩ እወ እስከ እቲ ዓዲ ናትካ እዩ why do you need so many cars ኣነ ግርሚ ዝብለኒ ክንዲዚ መኻይን ጥራይ ዘይኮነሲ ኣብ ሓንቲ ግዜ በሸር አልአሳድ ሓንቲ መኪና ክዝውር ዝኽእል ዝዝውር እውን ኣይመስለና ውትሳታት ኣለዎ መብዛሕትኡ ግዜ so I don't know እቲ ስስዐ ወይ እውን እቲ ናይ ሓብቲ ድሌትሲ ክንዲዚ ዶ ይሕመመካ እዩ ኣሚን ሕጂ ክብላኩም ከሎ ኩሎም ቶም ነጋውስ ናይ ኢማራት ተኸይትኩም ክንዲ ካብዘን ዝበፅሓን ዝሕይላን ዝፅበቓን መኻይን ከም ዘለዎ ፍሉጥ እዩ ነፈርትን ገለመለን ኩሉ ናይ ስዑድያ ተኸይትካ ዝገደደ ከምኡ ገዳፊ ከምኡ ቀደም እዚ ከምኡ ኩላቶም ቶም ዓረብ they have a very expensive taste اوكي هبتام مخان نقوس مخان كلا رستي مخان ندادي رئيس كاتم صو ويون كامباني تاع كوربوريشن استم صو هبت دي كونس ندادي كامري كاقعيد كاتشوط ادعر قوينو تجنزب كقطع بغزا تتقوينو اوف كورس يبلاش وكايو بزو نغرات كتغزي يقددا كخوني جن انا كم ترى سب كوين كريو خلو انت مكينه انا خمانتي تسلچو كاد حرستو سنه غزي كلتا سلسته مكينه اوف كورس بعلوما يحصبون بعلوما سيرفيس يقبلون قال لا كل سوب سلا تقبر له معلتا وكم ذكران كتقيرو تدلي معلتا ومكينه يغيروا ابي كيزوروا خينهم يوم ስለዚ ኩሉ ግዜ ብሴኩሪቲ ጋርድ እዮም ዝኸዱ ገለመለሎም ኣች መኪና ነዚኦም ኩለን ክዝውረለን ግዜ ነይርዎ ህዝብኻ እንታይ ይረክብ ኣሎ እንታይ ትቕርበሉ ለኻ ነቲ ህዝብኻ ኣብ ከመይ መናብሮ ይነብር ኣሎ እስከ ንዓኻ ሓሙሽተ መኪና ውሰድ ተንተረፋ ሸይጥካ ሓንቲ ክሊኒክ ወይ ገለ ዘይሰርሕ እዚ እንታይ ዝገብረካ ክንምንታይ ንሰብ ይገብር ኣለኹ በቓላትካ እንታይ ትብል ወይ ገለ ዘይኮነስ እቲ ተግባራትካ ይዝገልጽ you don't need this much cars ወላ ቢሊዮነር ነብስኻ ገንዘብ ታለካውን ክንዲዚ መኪና የድልየካን እዩ ነቲ ኢንቫይሮንመንት ነቲ ክላይመት እውን ፅቡቅ ኣይኮነን እቲ ገንዘብሲ ኣብ ፕሮዳክቲቭ ነገር ተትገብሮ ፅቡቅ እዩ ተርዲኻኒ ወላ ስለምታይ ጀራዲ እንዴ ታንፅል ወላ ገለምታይ ስለምታይ ነቲ ህዝቢ ከገልግል ዝኽእል ንዓኻ ከርባሓካ ዝኽእል ንዓኻ ከብቲ መካኸል እዩ ንጉስ ኢኻ ግን ትካላት ትገብር ሰብ ተቆፂሩ ዝሰርሓሉ ገለመለ እዚ ኩሉ መኻይን ሓደ ስኻይ ተፍርዮን ኢኻ ካብ ካልእ ዓለም ድመፅእ ብዶላር ይድግዛእ ተሓብቲ ናይቲ ሃገር እዩ ማለሲ ርስትኻ ኣይኮነን ንጉስ ተኮይንካሲ ተሓብቲ ሃገር እዩ ኣብቲ ናይቲ ሃገር ይምርናትካ ኣይኮነን ስለዚ ክንዲዚ ነገርሲ ንምንታይ የድሊ እዚ ኻ እንታይ ዘርእየካ ሓደ ግዜ እቲ ስስዐ ደረት ከም ዘይብሉ ኢኻ ትፈልጥ ሓደ ሰብሲ ክንዲዚ መኻይን ክገዝእ ንቐፅል ናራና ይኽእል እቲ ጀስታ እዚ እቲ ንሱ ዝዝውሮ ጥራይ ኢላትኩም እቲ ኣርምድ ቬሂክልስ ድማ ተንዑድ ዕጅባ መኻይን ድማ ሰለስተ ኣርባዕተ ገራጃት ኣሎ ከምዚ ንዑድ ዕጅባ ጥራይ ክንዲዚ መኻይን ሰብ ንምንታይ ይደሊ of course ንሳቶም መፍተቶም እዮም We were just in a lot where there were dozens and dozens of armored cars, if you can believe that. I don't know how anyone would need so many armored cars. And I'm bringing you over here because you can see this collection of classic cars over here. And the reason this is all significant, John, the reason that we're talking about this, that we're showing you this, is because really this is indicative of the deep, deep corruption of the Assad regime, which is a big part of why this whole uprising started in the first place back in 2011. Bashar al-Assad had been ruling for some So, زغاتي vintage cars وين classical مخاين مالتي لذي كل عينة مخاين ሰብ ገዛ ዘይብሉ ናይ ሕክምና ዘይብሉ ክነሶም ንሳቶም ግን ኣብቲ ሉክሱስ ዝለዓለ ደረጃ ምቾትን ካልእን ንኽነብሩ ኣይስልችዎም እዩ ስለዚ ዋን ዳይ ከምዚያ ዕጫ ነቶም ካልኦት ነጋውሱን ኣይመነየሎም ማለት ናተይ ስልጣን ኣይኮነን ከምኡ ክምነ የሎም but at the end of the day it's going to be a day where things gonna go south ዝብልዎ ነገራት ሕማቕ ዝኾነሉ ስለዚ أنا بحكي جدف برنامج عن رجالنا أزوي بزح مخاينين كلن كم بس إحنا يكعلنا يوم زلوا at the end of the day أنتي كنا بلي عندنا لنا تزبي كابزيرو تبجسو أجرجر كم زي جبره أجرجر ويونتي سلام وسلف تاز جبر زنبره كن لازم تشوت أفجلتات تعبيت انتلو the people had a reason to uprise تحدو بخمسين تما نجوس علي خيال غاتنا إحنا قوت لوتي كون سلا أنا كم جورج كريغ لوت لوتي كون سلا دحر لوت انتهي متي حجرايو كل تديبيت زعبا سوريا يكونن تديبيت من يوم تم كالوت حلتات
መጀመሪያ በዝን ጀመር መን እንታይ ይገብራለሁ ክንፈልጥ እንከላለና ምክንያቱ እቲ መራሕክቲ አልዮ ትኽእል ኢኻ ኢትስ ኦኬ እቲ ጽቡቕ ነገር ዘመኻይ ተሪፈና ኣለዋ ሜይቢ ንሃገር የገልግላ ኾነ እቲ ሸይጣን ገንዘብ ንሃገር ኸውን ስለዚ ኣትሊስት ኣብቲ ሃገር እየን ዘለዋ እጂ ንመለስ ኣብዚ እንታይ እዩ እቲ ዝግበር ዘሎ Our top story tonight on Gravitas is about Syria. Bashar al-Assad is gone and Syria has suddenly become the principal battlefield. It is being targeted by 3 powers, America, Israel and Turkey. But what's really driving these moves and who at the end of the day stands to gain from all of this? Tonight, we break down the major power plays and the agendas triggering actions that could shape Syria's future. እዞም ሰለስተ ሓይልታት እቶም ተዓዊቶም ዘለዉ ሓይልታት እዮም እዚኦም ንሪኦም ዘለና ኣሜሪካ እስራኤል ኣብ ማእከል ከምኡ ድማ ቱርኪ ሰለስተ እዚኦም ዕዉታት ናይቲ ኩናት ኮይኖም ወፂኦም ዘለዉ እዮም ረብሓናቶም ድማ ረብሓታት ናቶም ብሓደ ድዩ ይገራጮ ድዩ ናበይ ገፁ ክኸይድ ትኽእል ኢልና ንሪአና ግን ሰለስተ እዚኦም እቶም ተዓዊቶም ዝወፂኦም ዕዉታት ኢልና ኣለና ብሰፊሑ ነቲ ዓወቶም ንምዕቃብ እንታይ መንገዲ ይኽተሉ ኣለዉ ህዝቢ ሱርያ ይኮነ ተዓዊቱ ሰሚዕኩምኒ ተዓወት መን ከም ዝዓወተ ኣብዚ እስራኤል እየ ተዓዊታ ቀዳመይቲ ካልኣይ ኣሜሪካ ማዕረብ ወይ ልዕሊ እስራኤል እውን ኣሜሪካ ምክንያቱ እቲ ነዳድን ጋዝን ዘሎ ኣብ ኢዳ ስለ ዘሎ ሳልሳይ ድማ ቱርኪ ተዓዊቱ ህዝቢ ሱርያ ኣብቲ ሊስታ ድሕሪት እዩ ዘሎ ኣብ ሱርያ እንታይ ከጋጥም ካልእ ርእሲ ባት the main stakeholders ካብዚ ኩናት እዚ ዝረብሑ ዘለዉ ግን ቅድሚኦም መን እዩ ኸሲሩ ሓደ ረቢሑ ክትብል ከላ መን እዩ ኸሲሩ ኸ ኣብዚ ንመለስ Regime change may have happened in Damascus, but the aftershocks are being felt in Tehran. Make no mistake, this is a body blow for Iran. They had just one state ally in the region, and that was Bashar al-Assad. The rest are armed groups and ragtag militias, like the Hezbollah in Lebanon or the Houthis in Yemen. So Assad's ouster is a big setback for the Iranian regime. Their foreign minister put the blame on Assad's army. He said they failed in their duty. The Syrian army. So, comes in Riyaz Delana, Iran, ከም ራሻ ካብ ራሻ እውን ንላዕሊ ብርቱዕ ስዕረትን ፅፍዒትን ዘጋጠማ ኣብ ምውዳቕ ናይ በሻር አልአሳድ እያ ንኢራን ሓደ ፅፍዒት እዩ እዚ ብዘይከኣል ዓለም ናይቲ ጂኦፖለቲካዊ ከምኡውን ስትራቴጂካዊ ምንቅስቃሳት ናይ ኢራን ኣብቲ ዞባ ዝነበራ ፅልዋ ሕቁኡ ተሰይሩ ክንብል ንኽእል ኢና እስራኤል ድማ ዋላ እኳ ንኢራን ኣብ ኢራን ከይዶም ተዘየውደቕዎ ፅልዋናታ ኣብቲ ዞባ ግን ከም ዝርመስ ገይሮም ኣለዉ ንግዚኡ ባውንስ ባክ ገይሮም ከም ካልኣይ ግዜ ብካልእ መንገዲ ክምለሱ ክእሉ ይኽእሉ ዶ ዊ ዶንት ኖ በት ኣብዚ ሕጂ ኮይንና ካልኩሌት ክንገብሮ ከለና ነተንያሁ እቲ ኣብ ሊባኖስ ዝገበሮ መጥቃዕቲ ንበሻር አልአሳድ ሓደ ካብቲ ከልብሶ ዝኻለየ ናይ በሻር አልአሳድ ምውዳቕ ብዙሕ ፋክተርስ እዩ ዘለዎ ኤግዛክትሊ እውን ብትክክል ስለምንታይ ወዲቑ እውን እቲ ምክንያታት ከቢድ እዩ ዘሎ ምክንያቱ ኣብ ወዳደቓ ናቱ ንባዕሊ ሾክ ይፈጢሩ ዘሎ ዋላ ነቶም ኣሜሪካን ኤሮጳን እዩ ሾክ ገይርዎም ዘለዎ ሃው ካም ሓደ ረጂም ክንዲዚ ዓመት ኣብ ስልጣን ነይሩ ኣብ ናይ 8 መዓልቲ ኩናት ክወድቕ ዝኽእል እሞኻ ካብ 2014 ንነዊሕ እዋን ተዋጊእካዮ 11 ጀሚርካ 14 16 ክንደይ ግዜ ጌርካዮ ሰልችዩካ ዝገደፍካዮ ተመሊሱ ኣብ ውሽጢ ሓፂር ግዜ ከምዚ ክወድቕ ክኢሉ what are the reasons ኣብዚ ዘብፅሑ ብዘየገድስቲ reasons ፅኒሂላ ገለ ክንሪኦ ክንፍትን ኢና because ብዙሕ ፋክተር ስለ ዘለዎ እቲ ቀንዲ ግን ካብዚ ውግእ መን እዩ ዝረብሕ ዘሎ መን እዩ ዝኸስር ዘሎ ምርኣይ የድሊ ምክንያቱ ስለምንታይ ኣነ ዘተኩር ዘለኹ ናይ ቅድሚ ሕጂ ክወድቁ ከሎ መርሕነታት ኣብ ዩቱብ ስለ ዘይነበርኩ ብዛዕባኡ ዝኾነ ቪድዮ ይገበርኩ ዑመር አልበሽር ክወድቕ ከሎ ኣብ ዩቱብ ኣይነበርኩን ወይ እውን ክንድኡ ከምኡ ፎከስ ኣይነበረንን ስለዚ ኣይ ዲድንት ካቨር ኢት ግራፊክ ክወድቕ ከሎ ኣይ ወዝን ሓሲበየ እውን ኣይነበርኩን ስለዚ ኩላቶም ቶም መርሕነት ሰዳም ሕሰይን ክወድቕ ከሎ ኦልሬዲ ኣብ ኤርትራ ኢና ነርና 80 ከማን ንኾኑ ሜቢ ሶ እንታይ ማለት እዩ ብሓፈሻ እዚ ምውዳቕ ናይዞም ረጂምስ እቲ ስርዓት ንነዊሕ ዓመት ዲክታተር ነይሩ ንጉስ ነይሩ ጨቋነ ነይሩ ክትብሎ ትኽእል ኢኻ ይወድቕ ኣሎ ሽዑ ሴሌብሬሽን ህዝቢ ኣብ ፅርግያታት ኣብ ጎደናታት ወፂኡ ዕልል ክብል ይጅምር እምበን ሪያሊቲ እቲ ክውንነት ይጅምር እቲ ህይወት ማለት እዩ እቲ ህይወት ምስ ጀመረ ድሕሪ ዝተወሰነ ግዜ ናይ ቀደም ህይወቶም ክናፍቑ እዮም ዝጅምሩ ስለምንታይ እቲ ለውጢ ክመፅእ ከሎ ንዓነቲ ህዝብን ብዘርብሕ መንገዲ ስለ ዘይመፅእ እንታይ ዳ ንናይ ደገ ኣጀንዳታት ብዘርብሕ መንገዲ ስለ ዝመፅእ ናይ ሱርያ ድማ ዝኸፈ ካብ ኩሎም እዩ ቢካዝ ብምልኦም እቶም ኣብቲ ጉዳይ ዝሳተፉ ዘለዉ ዳርጋ ናይ ደገ ሓይሊ ዘለዎም እዮም ንሳቶም ዝዝውርዎምን እቶም ዝዝውርዎም ዘለዉ ድማ ሓደ ዓይነት ዕላማ ዘለዎም ኣይኮኑን ገሊኦም ነቲ ሃገር ክትባታተ ዝደልዩ ገሊኦም ነቲ ማዕድናታ ዝደልዩ ገሊኦም ናቶም ኣጀንዳ ከሳፍሑ ዝደልዩ ስለዚ ኩላቶም ንናቶም ኣጀንዳ ዘለዎም ስለ ዝኾኑ እቲ ኩነታት ህዝቢ ሲርያ ካብ ኣፎም ክሰምዑ እዮም ፅኒኢልኩም ብዙሕ ተስፋ ክገብርሉ ዝኽእሉ
ጉዕዞ ከም ዘይኮነ their domestic affairs or fighting the opposition. Our battlefield presence in Syria was for fighting the ISIS and was ended after IS was defeated. We were also there to support the resistance. So Iran says it wasn't our fight, which is frankly a plain lie. Iran's support to Assad is well documented. In 2012, their top military officers visited Syria. They found Assad's regime. أجنتايو لك كبراشا إيران دما نحنا نهزب سوريا هنا كنحجز ندلي كاب آيسيس بحال وجل دماينا كنكلاخل نتمنقس نحجزون إيران بر أنصار هزبي سوريا يكونان بمبال لك كبراشا مرقز يوم يغيروا له سلازي مستحجي سلطان حيزو له وي وانت عويتهم زلو ريبلس أتليست مسقال يوم ني ديالوج ديسكاشن دلونات كم زلوهم يقلت له زي نترجم يحجزوا خمسة نبر بزوحي تقمو خمسة نبر نتنا ياساد منقسي يحجزون يرمجن أتي منقسي أبزوات كل زلوا ربحنا أتوم بتعمى قداس الناس اللي زلوا بقى تسعيرنا ينايلهم إيدهم شو كمانهم ويكانوا زلهم دربيهم قضية اللي يمزلون تدا عفت بوليتيكا ناي سوريا يتكتبون اتربحنا أتوم ويون تزنبرت الوا نكقد سلن سلنتين رلنا معات هجرات ربحناتن أو وش سوريا نكعززا مرقز إتاتن يغيرا منقد إتاتن يغيرا كايدان يغيرا حساباتن يغيرا إذن نخلن كساس زخلديو نخلن كقلقل زخلديو نمالا سبتناي أمريكان تركن إسرائيل نزلوا قدام. A country already battered by more than a decade of civil war that now finds itself at the epicenter of fresh turmoil. The sudden collapse of Bashar al-Assad's regime has triggered a whirlwind of chaos as the United States, Israel and Turkey unleash firepower across Syrian territory. Let's start off with the situation on the ground. You see, Assad's regime has crumbled. He has fled to Moscow. On the ground in Syria, several Islamist rebel groups have emerged, with the rebel group Hayat Tahrir al-Sham, or HTS. تاينا نرزلنا دحرتي ودقت نايتي بشار الأسد سرعات بشار الأسد سوريا من نهاريا ويون دارجا حيالات هجرات كلن تجوادن زقترالو زلوا ربحن معزاز دما يقوايا ينزلوا أبي يهجت ساقم كفتر زغل زيادة بكربا توما وشت زلوا حيلتات بدقز درخو سلو زغونو ناتوم أجندا تراي كسرحو سلو زي كلو نايكالوت أجندا كسرحو غلو نحات حدهم رسم كفتريم قبل ليجن اتو عبيت هجراتو نبعلو كرات أمو كم زخول هبتوشتي نابنت راشا نتحيزاتو زلا بيزس كتوبا كم زي تدلي الزخاي بوجد يوم كبتسوا بزتت يكوت we don't know راشا مسز مزلا منقسي كسرح دلونات كم زلوا يتقال زلا وحفشاقن كن منتاي أبتقو دايتي انتاي كقات ماين مزايا يتفلتني أمريكان راشانا بحد هاجر تمساسل ربحاك قبر كبيديو زي أبزي عجزة لنا روسون زغلنا جيوبوليتيكا منقصاص للو خل دما راشا حيزاتو زلا بيز أقد داسنا سلو زلو نخلو تجيوبوليتيكا وطاناتا أمريكا نتبيزيتي نخطعتسوا وكل خد قبر مخانا فلوتيو ولا وين مستي منقستي كتسامع تفتينا الراشا أمريكا بزلوا وادا يخون نتمنقستي وين دارقانتي حيا HTS بهذا حياة تحرير الشعب زبلو زلو الشام زبلو زلو ما تيزلو نوعو بستفل عليه من قد جرا كم زوج الراشا كم زوج أخذ قبريا من هي الراشا كابز بوتازن توزيع عبيك سارة حقات ما هم زغل نتخلو أب أفريقيا تقبر زلا زعري أمريكا تبدأ هذا لا كبيت كخونين فلاديمير بوتين بو حدو كابز بوت إز بوتاز كي تودو خلو نا يوكرين حدا معلبته تغيرلو حيلو أخاخيبو نبقال جيوبوليتيكاوي قعزو كأتيخ الخونيجن قدانا يوكرين بعبي خلو أبزز مسؤول بدو انتري خايجن من البات maybe it's resource ناتو أجاتات ناتو أبي كجبري خل حدا وسانة كجبر خل خون لذي أمريكا they gonna push for it زفلوت نجاري هذا يكنا ناتو ربحها كسالت فتنا لون نبلا نتلنا اتربحها بواقع نايمن يكون من زيادة ربحها نايمن قدامنت كوا هبايو إسرائيل عندي بوتاتات ناتا إسرائيل تدلوا زل علامة نابنت زيو. The defense minister has, in just the past few minutes, announced that he's ordered the Israeli military to establish what they're calling a sterile defense zone in the south of Syria without a permanent Israeli presence there. He also revealed that the Israeli Air Force had destroyed the Syrian fleet in an operation on Monday. Now, this comes as Qatar has accused Israel of exploiting the current situation in Syria and violating a nation's sovereignty. Well, Israel has launched a... So, time to بلزلو إسرائيل لما بقديها حدا اتبافر زون ويون السكيورتي ناتنا زدل نجر كانوا حس لزلنا لهم كابت دوبات ناتهم حالفوا وش سورياتهم ناتهم حزاتي يسفع في خمسة لو
ዝኾነ ይኹን ካብ ሱርያ ዝመፅእ ማለት ሱርያ ኣብ ሃገር ስለ ዝኾነ እቲ ወዲቕዎ ዘሎ ኩነታት ኣብ ግምት ብምእታው ድማ ረብሓናቶም ንቕድሚት ከምፅኡ ስለ ዘለዎም ናይ ግድን ነቲ ዕድል ክጥቀምሉ ምዃኖም ምግንዛብ የድሊ ኣብዚ ኣብ ከምዚ እዋን ሓደ ናቱ ረብሓ ከቐድም ክፅዕር ድማ ሓድሽ ተርእዮ ወይ እውን ፍሉይ ተርእዮ እውን ኣይኮነን ብካልእ መንገዲ ብኣየር ጌራ ድማ ነቲ ወታደራዊ ኣሰትስ ነፈርቲ ኩናት ድዩ ሚሳይላት ድዩ ዓበይቲ ኣፅዋራት ናይ ሱርያ እዚ ሕጂ መፅኡ ዘሎ መንግስቲ ወይ እውን እዚ ስልጣን ዝሕዝ ዘሎ ንግዚኡ ክመሳሰል ይኽእል ግን ምስ ተረጋገን እስራኤል ናይ እስላማዊ ሓይሊ ስለ ዝኾነ ወይ እውን ናይ ሸሪዓ ክንክተል ኢና ዝብል ዝነበረ ስለ ዝኾነ ዋላ እኳ ሓሳቡ ቀይር እንተሎ ምስ ግዜ ንድሕሪት ክበለስ ከም ዝኽእል ስለ ዝጥርጥሩ ዝኾነ ይኹን ወታደራዊ ዓቕሚ ክህልዎ የብሉን ኢሎም ኩሉ እቲ ዕላማታት ናይ ወታደራዊ ባግ የብልዎ ኣለዉ እዚ ኸ እንታይ ክፈጥር ወታደራዊ ዓቕሚ ርሙስ ዝኾነ ስርዓት ክኸውን ስለዚ ወታደራዊ ዓቕሚ ዘይብሉ መንግስቲ ብካልኦት ንክዝወር ኖርማል እዩ መጋበርያ ናይ ካልኦት ክኸውን ኖርማል እዩ ልውላውነትካ ከተውሕስ ድሕሪ ኮንካ ሓይሊ ክህልዋካ ኣሎ ሓይሊ ወታደራዊ ሓይሊ ቀዳማይ ክኸውን ከሎ ቁጠባዊ ሓይሊ ድማ የድልየካ ወታደራዊ ሓይሊ ነቲ ኢሚድየት ክመፀካ ዝኽእል ሽግር እዩ ዝፈትሓልካ ቀልጢፉ ክመፀካ ዘይክእል ሽግር ድማ ቁጠባዊ ሓይሊ ዘድልየካ ምክንያቱ ገለገለ ሃገራት ንኣብነት ንኤርትራ ኣሜሪካ ብወታደራት ክትዋጋእ ድሌት የብላ እንታይ ክትገብር ትፍትን ብቁጠባ ክትርምሳ እያ ትደሊ ኣሜሪካ ትመርፆ ኮይና ድማ መብዛሕትኡ ግዜ ብቁጠባ ክትርምሰካ ከተረኽምሸካ ንኣብነት ንኣሳድ ዝገበርዎ ኩሉ ሰብ ከስተብለሉ ዘለዎ ነገራት ኣሎ ንኣሳድ ብዋዛ ዋዛ ኣይኮነን ኣውዲቖሞ there was a very very calculated plan ነቲ በሻር አልአሳድ ከውድቕዎ ከለዉ ዝተጠቀሙላ እዚኣ ስምዕዋ ኣብዚኣ ካብቶም ኮሎኔል ዶግላስ መግሬጎር ክዛረቡ understanding of why the Assad regime failed so fast now. Well, there are a lot of people out there telling various stories about it. You've spent time in the Middle East, so have I. You know the lay of the land. You can, as the Israelis have discovered, as we've discovered, buy off large numbers of people if you're smart and you're patient and you know who to talk to. You know, this should not come as a big surprise. So I'm sure that large numbers of officers and probably senior NCOs and soldiers were purchased right there at the beginning or in the months leading up to it. So that's not surprising. Second, so እንታይ ይብላ ኣሎ ስለምንታይ እዩ ናይ በሻር አልአሳድ ስርዓት ብቕልጥበት ኣብ ሓፂር ግዜ ክወድቕ ክኢሉ ኢልዎ ነዚ ጉዳይ እዚ ሰባት ድሌቶም ክዛረብሉ ይኽእሉ እዮም ግን ኣብቲ ቦታ ትቕመጥ ተነርካ ንስኻናነን ኣብቲ ማእከላይ ምብራቕ ንቕመጥ ዝነበርና ኢና ብኢራቅ ዝነበረ ኮሎኔልን ስለ ዝኾነ ኣብቲ ቦታ ተቐመጥ ኮይንካ ነቲ ሲስተም ትፈልጦ ኮይንካ ገንዘብ እንተለካ ዓቕሊ እንተለካ ሰባት ክትገዝእ ትኽእል ኢኻ ኣብቲ ቦታ ትኢሉ ስለዚ ወታደራውያን ሓለፍቲ መኮንናት ናይ ባሻር አልአሳድ ተገዚኦም ከም ዝነበሩ እቲ ሃገር ሙዳቓ ዘይተርፋ ካብ ኮነ ገንዘብ ክንበክም ኢና ዝኾነ ተኽሲ ከይትገብሩ ዝኾነ ነገር ከይትገብሩ ውሑስ መንገዲ መዋፅኦ ክንገብረልኩም ኢና ኢሎም ምዃኑ ንዖም ስድራኦምን ስለዚ ዝኾነ ይኹን ተኽሲ ከም ዘይገበሩ እዚ ባሻር አልአሳድ በይኑ ከም ዝተረፈ ወይ እውን ንሱ ንባዕሉ እውን ኣካል ናይቲ ዝተኸፈለ ክፋል እውን ክኸውን ይኽእል ወይ ዶን ነው ብሓፈሻ ከም ንሪኦ ዘለና ብገንዘብ ዝተገዙ ክኾኑ ከም ዝኽእሉ እቲ ዝረኣናዮ ኩነታት ድማ ነዛ ናይ ኮሎኔል ዶግላስ መግሬጎር ተጉልዕ ዳ እምበር ንዓቲ ፀረራ ኣይኮነትን ብረቶም ገዲፎም ዝሃደሙ ካላሽናቶም ታንክታቶም ከም ዘለዎ ገዲፎም ከም ዝሃደሙ እዩ ስለዚ እቲ ሰብ ተራ ወታደር ተኸፊሉ ይኮነን መርሕነቱ ስለ ዝጠለሞ ንኣብነት የስዓ ኣብ 91 ኣነ ንኩሉ ኤርትራ ይፈልጦ ክብለኩም ኣይክእልኒ ኣብ ከረን ግን ኩሎም እቶም ወታደራት ናይ ደርጊ ተሰሪዖም እዮም ከይዶም መዓት ብረት ነይርዎም መዓት ዝናራ ጠያይጥ ተጠቓሊሎም ነይሮም ግን መራሕቶም ስለጠለሞ ኢትኩም ሃቡ ተባሂሎም ሰላሒሎም ንጥንቁላ ሓዝ ገጾም ንሱዳን ገጾም ብእግሮም ጉዕዝ ጀሚሮም ማለት እዩ ኣበይ በፂሖም ኣበያትዮም እዝጌር ዋኖም ብሓፈሻ ግን እቶም መርሕነት ኢዶም ድሕሪቦም ወይ ተጠሊሞምካ ተራ ወታደር ብቁፅር ብዙሕ እንተኾነ ከምፅኦ ዝኽእል ነገር የለን እዚ ሓደ ካብቲ good explanation ጽቡቕ መብርሂ ክኾነና ዝኽእል እዩ second thing is we've practically destroyed Syria. The only income producing capability on Syrian soil is up in the area that the Kurds control and that we occupy, the oil fields. And that oil has been sold on the black market and spirited down to Israel. And the Kurds have benefited enormously from that because they want to build their own independent state. And that's not lost on anybody that knows the region right now. And that's another issue we should address in the future. So I don't think we should be very surprised by it. In fact, the big income generator, if you will, was drug trafficking in and through Syria, largely championed by the Syrian army because they just haven't got any cash. They haven't got any money. The place is impoverished. So the fact that በዚ ከዓ ካልእ ኣገዳሲ ምክንያት ድማ ስለ ካልእ ከዓ ቀዳማይ ንክወድቕ ዝገበሩ ኣሜሪካ ነቲ ገንዘብ ምንጭ ናይ ሃብቲ ዝኾነ ናይቲ ሃገር ምንጭ ናይ እቶት ናይቲ ሃገር ዝኾነ ሒዞሞ ነይሮም ነዳድን ጋዝን እዩ ነይርዎ እቲ ሃገር ነቲ ቦታቲ ድማ ኣሜሪካ ኣብቲ ናይ ኩርዲ ዘለዎ ቦታ ስለ ዝኾነ ኣብኡ ሒዞሞ እቶም ኩርዲ ድማ ወታደራት ስለ ዘለዎ ኣብኡ
ንናጽነቶም ዝቃለሱ ስለ ዝኾኑ ክንደይ ግዜ ኣብዚ ኣቕሪበልኩም ነይረ ስለዚ ኣድየንድ ወላ ሓንቲ ክግበር ዝኽእል ከም ዘየለ እቲ ካርታ ኣብ ዝሓለፈ እውን ኣብ ካልእ መደባተይ እውን ኣርየኩም ነይረ ብተደጋጋሚ ምርኣዩ ኣገዳስነት ስለ ዘለዎ ኢና ንሪኦ ዘለና እዚ እቲ ካርታ ናይ ሱርያ እንተሪኢኻዮም እቲ ብጫ ዘለዎ ኩርዳውያን ዘለዎ ወይ እቲ ብጫ ዝመስል ዘለዎ ስለዚ እቲ ብጫ ዘለዎ ኣሜሪካ ቦ እዮም ዘለዎ ከምኡ ድማ ንታሕቲ ውርድ ኢልካ እውን ኣብቲ ኣራንሸውን ዝመስል እውን ኣብኡ ስለዚ እቲ ነዳዲ ዘለዎ ቦታታት ብምሉእ ጋዝ ዘለዎ ኣሜሪካ ሒዛ ነቲ ነዳዲ ድማ ብፀሊም ዕዳጋ ኣብ ኩሉ ንእስራኤል ከም ዝረብሕ ገይሩ እስራኤል ካብ ዝያዳ ትረብሕ ማለት እዩ ከም ዝሽየጥ ዘሎን ስለዚ እታ ሃገር ኮሎ ጌና ተፈሪዱላ ነይሩ እዩ ንከምዚ ዓይነት መጉዘይቲ ንኸጋጥማ ሽዑ እቲ እንኮ ምንጨቶት ዝነበሮም ድራግ ትራፊኪን ማለት ሓሽሽ ምንቅስቃስ ድዩ ኣፅዋራት ምንቅስቃስ እዩ ዘይሕጋዊ ተግባራት ብምግባር ሰራዊት ናይ ሱርያ ዝኾነ ኣታዊ ይገብር ነይሩ ስለዚ እተን ሃገራት እውን ፅቡቅ መሰረት ናይ እቶት እውን ስለዘይብለን ህዝበን ከዓ ነካስ ስለዘይኮነ ማለት ነካስ ማለት ከዓ ናይ ብሓቂ ክፅመም ዝኽእል ህዝቢ ኤርትራ ዝሓለፈ 20 ዓመት ተፀሚምዎ ዘሎ ማንም ህዝቢ ኣብ ዓለም ክፅምሞ ዝኽእል ኣይኮነን ማንም ህዝቢ ቀደም ገለ ነገር ካልእ ክገብር ምኻለ ኮርስ ህዝቢ ኤርትራ እውን ክንደይ መንእሰይ ካብቲ ቦታ ከቢድዎ ሃዲሙ ኣብ ፈቐዶ ዓለም ፋዕፋዕ ኢሉ ንሪኦ ኣለና ምክንያቱ እቲ ክበድ ኣብ ልዕሊ ኤርትራ ተኣዊጁ ዝነበረ ስቲል ዘሎ እውን ንመነባብሮها ቀሊል ኣይኮነን ኣዝዩ ከቢድን በዳሂን እዩ እቲ ኣብ ኤርትራ ተሪፉ ዘሎ ዳስዋይ ድማ ዓብ ክብሪ ዘለኒ እቲ ሰብ ኣብ ውሽጢ ዓዲ ዘሎ እቲ ዝለዓለ መስዋእቲ ዝኸፍል ዘሎ ስለ ዝኾነ ሰራዊቱ ይኹን ህዝቡ መናብሮ ካብ ናብ እቲ ዝዓበየ ብድሆ ኣብ ሰራዊት ክንብሎ ከለና እቲ ተራ ህዝቢ እውን ከቢድ ሂወት እዩ ዝሓልፍ ዘሎ ስለምንታይ ኣሜሪካ ቴክኒክ ናታ ከምኡ እዩ ኣሜሪካ ምሶም ክሰርሕ ተዘይኪልካ they make sure life ናትካ miserable ከም ዝኸውን ሂወትካ ቁጠባኻ መናብሮኻ ኣዝዩ ሕሱም ክኸውን ከም ዝኽእል ዝሓሰመ ሂወት ትሕልፍ ዘላ ብዓለም ኩባ እያ ከባቢ 50 ዓመት ገይሮም ኣሎ ብእገዳ ድከቶም ኣፅጊቦምሎም እዮም ዝኾነ ይኹን ነዳዲ ከም ዘይኣቱ ቴክኖሎጂ ከም ዘይኣቱ መኪና ከም ዘይኣቱ ኩሉ ነገር ከም ዘይኣቱ ገይሮሞ ኣብ ጥቅኦም ስለ ዝኾነ ድማ ንኩባ ደፊሩ ክመፅእ ዝኽእል የለን ንዝኾነ ንኣሜሪካ ደፊሩ መፅኡ ንኩባ ከትሕና ዝኽእል ሓይሊ የለ ስለዚ ድከታ እናፀገበት ትኸይድ ስለዚ እንታይ ማለት እዩ እቲ ሕቶ ኣሜሪካ እንተተፃዲሎም ከዓ ንኣሜሪካ ጀስት ወረቐት ምፍራም ጥራይ ዘድልዮም ኣይዝክሩኻን እዮም ህዝቢ ኩባ ዝሳቀዮ ዘሎ ወይ እውን መንግስትን ህዝብን ኣብ ኩባ ዝሳቀዮ ዘሎ ኣሜሪካ ናይ ዝክርዎን እዮም ጀስት ኣብ ዓመት ሓንቲ ግዜ እቲ እገዳ ክቕፅል ኣለዎ ዶ የብሉን ክበሃል ከሎ ያ ክቕፅል ኣለዎ ይብሉ በቃ ሂወቶም ይነብሩ እሶም ትራንኩል ከም ቀደሞም ይነብሩ እቲ ህዝቢ ኣብቲ ሃገር እቲ ዘሎ ግን ንሞት ተፈሪድዎ ወይ ንሽግርን ንሕሰምን ይፍረዶ ማለት እዩ ንሱርያ ድማ ቅድሚ ምውዳqa ከምኣ ገይሮማ ስለ ዝነበሩ እቲ ምውዳቕ ኣጋጢሙ It fell apart quickly was not surprising, but it was done in a way that I don't think not necessarily us, but certainly not the Russians or the Iranians anticipated. And it was a master stroke. Now we'll talk about this master stroke strategically, what it means for the two principal winners. So, كلت ነገር ከሪአኩም ያጂ ኩሉ እዚ ዝረኣናዮ ናይ ፖለቲካዊ ነውፂ ወይ እውን ምትህርራም ክነብሎ ንኽእል ኢና ህዝቢ ኸ እንታይ ይብላ ኣሎ እስኪ እቲ ህዝቢ ብፍላይ ኣብ ደገ ዘሎ ህዝቢ from yesterday from videos about the presence in Syria and like all that. So when the HTS leader Mohammed Al-Jilani says he wants to build a government and society that includes diverse communities, do you believe him? ኣብ ጀርመን ሓደ ዓብይ ሰላማዊ ሰልፊ ተኻይዱ ነይሩ እቲ ህዝቢ ኣብ በርሊን መዓት 1 ሚልዮን ልዕሊ ሚልዮን ዝኾኑ ሶርያውያን ኣብ ዝሓለፈ 10 ዓመታት ድሕሪ እዚ ኩናት እዚ ድሕሪ እዚ ዕግርግር እዚ ከም ስደተኛታት ኮይኖም ኣብ ጀርመና ከም ዝኣተዉ ዝዝከር ኮይኑ እዚ ጉዳይ እዚ ድማ ተደጋጋሚ ኣዛረባ ርእሲ እዩ ኣብዚ እዋን እዚ ድማ ከምዚ ዓይነት ሓጎሶም ክገልፁ ምስ ፈተኑ ብጣዕሚ እንኳ ሓጎሰኩም ናይ ብሓቂ ደስ ኢሉና መዓሲኹም ከነ ዓድኹም ትመለሱ ዝብል ሕቶ ድማ ልግብ ይብሎም ኣሎ እቲ ሕቶ ክትሕጎስ ትኽእል ኢኻ ፋይን ትዘልል ኣለኻ መዓሲኻ ክትምለስ ዝብል ሕቶ of course not everybody wants to go back this is a question እቲ ሕቶ ኣብ ከምዚ ኩነታት ምስ መፀ ኩሉ ሰብካ ክምለስ ኣይደልን እዩ እዚ ኩሉ ሱርያ እቲ መንግስቲ ክቕየር ኣለዎ ገለመለገለ ኢሉ ዘጉርዕ ዘሎ ንዓድኻ ክትምለስ ኢኻ ምስ ተባሃለ ክምለስ ኣይደልን እዩ this is ንስማዮ እንታይ ክብሎም እዩ ንባዕሉ Like from what did we see before, it was difficult to believe. Like it's what this is mean for them and how they try to change their ideology just right now, and then how they try to propose building a government and as well a democratic government being included for everyone. And this is our concern as well for the next period, the transition period, how this is will be. Do we will really build a democratic government in the future? How this is the process will. And after, I believe after the ነቲ መራሒ ናይ ሓያት ተሕሪር ኣሻም ዝበሃል ዘሎ እቲ መሓመድ ጀላኒ ዝብልዎ ዘለው
ሓደ ዲሞክራሲያዊ ናጻ ዝኾነ መንግስቲ ከቆም ይብላ ኣሎ ተኣምኖ ዶ ኢሎም መሲ ናይ አልቃይዳን ሓደ ኣኽራሪ መንግስቲ ስለ ዝነበረ ክንኣምኖ ከቢድ ይብላ ኣሎ እዚ ትሕቶ እዚ ኦልሬዲ እቲ ተዓዊተል ዘለኹ ዝብል ዘሎ መንግስቲ ንኽመስርት እምነት የብሎምን ኣብ ልዕሊ እቲ ብደገ ኣንጸላልይዎም ዘሎ ናይ ወፃኢ ሓይልታት ናይ ተገራጫዊ ረብሓታት ናይ ካልኦት እቲ ኣብ ውሽጢ ዘሎ ድማ እቲ ዕጡቕ ጉጅለ ማለት እዩ ንበዓሉ ንሱ ዝእመን ሰብ ኣይኮነን ወላ ኣብዚ እዋን እዚ እቲ ሚድያ ፅቡቕ ሽም እናሃበ ገለመለ ክጀናጅን ወይ ፍትን ዘሎ ኣሜሪካ ማለት ሚድያ ክብል ከሎ ምሳቶም ክሰርሕ ምዃኑ ምሳቶም ሓደ ዲል ገይሩ ከም ዘሎ ርዱ እዩ ግን ኣብ መወዳእታ እቲ ህዝቢ ኣብ ልዕሊኡ እምነት ኣለዎ የብሉን ኦኬ እዚ ሕጂ ዛዕባ እታ ስደተኛታት ኔክስት ሕቶ establishing of the temporary government today and they give themselves the time of 3 months and the next 3 months we are very excited to see how it will be. That'll be the first test, will it be? Exactly. This is a transitional government that's supposed to be there until March. Exactly. Yeah. If that slips, maybe that's what happens. But that's a big question. Yeah. Okay. And so, do you want to go back? This is the question, like, I believe 100 people asked me until today, do you want to go back? But no one asked me if you want to stay. Like, today, if I wanted to speak about this, I'm someone who come to... Yes, that's a question. إذا قلنا تتعك على الكاز نبرة جرمناوي are you going to go back way when كدو ديهم do you want to go back to إمبر do you want to stay زبلا كهلن أبزو وانزي do you want to stay زبل سبيلا أبزي كوف تبلو أبزو كتكمتو تدليل ديهم أيكونن تحطه كتكدو ديهم معسيهم تخدو يتحطه تكيت كوريسكم ده ولا تكيت نكورس لكم يكجمر إذا ربع معناته جرمن بفلاي مستي زلوا كتباو كلولاو قبل على السدتنياتات نازفوا اللي بلو بجرمن أبا فينش أنا بس إحنا لا يمزو يجي زغا سدتنياتات دفتر واتساقم يكونن زلوا ساقمناتهم structural and economic problem بعلم زفتر واتساقم ناي policies ساقم يزلوا جن إحنا قررنا نقع عمامات نديو نتي كنت أباكت الريون كتزارب ولا أنت زي كيلكا نفس الدنياتات حركة أنك هتوصل من كليب كايو سلزي ما أسيهم تقدو كنت من لو سديهم زبل زربا يقرب له سدما زي حتى زي كبيريو زي جزا كلها تجرح زنا برا سنة واسل فتقبرنا برا كلها أجي ما أسيقات من لست حتى ياخد مسا مالك 2015 who someone who integrated with language with the study I received different degree in Germany I become German I become citizen I become was fully right and as well active in democratic country no one really tried to ask me do you want to stay this is the big question to answer your question do I want to go back it's so you must be quite young when you left then yeah so Germany is home is home like for me like someone سنتايب لالو أبزي تماهيري صبغ إنتجريت جيري أبتقول تبع زبر كتزلخو أبسفر عليه زي ساتف زلخو من السيسي أبز عدك كم تدلدو أبز دي تخون زبلان زي مهلاو أجري منه اللي يلوه exactly بعلم زمهروا بعلم زبقس وانت غينم نعم أبزي سرح لنا كبهالي زكبا كابكال هاجر سيدتنيات كتمسي عدل زلا سرحتنيات كتمسي عدل زلا جرمن دروبس كينيا لكن دي شح سرحتنيا نرساتن قالن كمتو وسينا مالو يات أبتع عبدهم زلو حجون بعد نزي كمال سود ليت يبلو من مملاس نتي تحتوي درجة زلو زي سرح زلو أب سيستم تتوقع زلو ويونسخون يقوم بنفيتس ناوسد زخي زلو نعتاتهم يوم كقدمهم بري نتي أب تسرح زبرك زلو منسي كمال سود ليت يبلو معناته ممكن قالنا حبرت سبونا قاتي موصل زلو جين زخونه جبان زلو أجمع دفتر زلو جل ملء نخط الرزو تازبلة أفغانستان سمس أفغانستان ركب زي بلون كنسم أفغانستان من تان نخط الرزو مست منجست ركب جرم كمون جرمن من الصوماليا من تان كتر رزيلهم نتمنجست جنزة في بوم مثلا زك ساعة كندا جرمن نخط الرزو دلونات كم زلهم إذا قلنا قبل تكبر زنا برد أنت عايز بيا خم زلو مفلات يدلي مسيرترا زخوني يقول ركب تتجيرو أبحر معلتي نتزاد اليوم سب كجحتو جرمن ساعة كندا يكالات أفو كم زلو ينادرزلنا أسكان غاتر كله After all these years, like the network I have, it's all in Germany. No one know me anymore in Syria as someone there. I don't remember if I still have a friend in the same city. As all my friends left with me when we left our country because we forced to leave the country. Like it was not our choice to leave. But answering your question, do I want to go back? Me or other young people or other Syrian refugee? We will go back only when we feel the stability in our country and feel safe to go back. And absolutely voluntary way to return more than about someone just throw us there to try to find our future. And do you think Syrians here in Germany, Syrians like yourself, is there a role for you in steering the country's future, the country's direction? This is actually exactly what did we got from. So, بحفشة أنت يوم زبلو زلو تبدأ فيو كوزدنا نابت بوتاتي كندربين دلنا زلنا بولنتانا أبتزد لينا جزية بعلنا تمليسنا نتهزبنا كنا قلقلو نخل ويقلنبر كم زت هدفينا
ሰብ ጉሒፍና ብክወስደና ኣይንደሊና ዘለና እናበለይ ዝዛረብ ዘሎ of course ኩሉ ቅድሚ 9 ዓመት ተመፂና ኩሉ ሶሻል ላይፍና ኩሉ ሰባት ሃገራት በሪሲ ሃገር በሪሲ ስለዚ ናብኡ ከይድካ እውን ቀሊል ክኸውን ኣይኮነን እዚ ኩሉ ግዜ ነዚያ ጥራይ ክዝክሩ ኣለኩም ናይ መወዳእታ ናይ ሎሚ ድሕሪኡ ኣብ ካልእ ርእሲ ክሰግር said that the Middle East would be better off with Gaddafi, Saddam Hussein, and Assad in power. How does... I didn't say Assad, but we certainly have not gained anything with Gaddafi. And you look at what happened. I mean, look at Libya. Look at Iraq. Iraq used to be no terrorist. He would kill the terrorists immediately. It was like, now it's the Harvard of terrorism. Iraq. If you look at Iraq from years ago, I'm not saying he was a nice guy. He was a horrible guy. But it was a lot better than it is right now. Right now, Iraq is a training ground for terrorists. فانتهي بزرم زلو زي قد مخندي عمل زباليو دونالد ترامب دما تحقق كم زلا تاي تكسا صدام حسين قدافي كم دما اساد يحشو دي خاطبلنا كم تبل كم زخان كايز نغري لو انا نعاتاتهم كم سب صبغات يوم نفعات يوم ويون بروخات يوم يبلي يلقون جن ايران انت وسيدنا ابزبن ايران حجر سلام نيروا كم زنا يلوم منهاريا ويون ما بقسنا يقبر شبرا ويون قبر شبرا زجاج حلو عدي نبرن يلو قبر شبرا تعدي رنير تزب دما سلامي نبر نيرو لومي عراق ابي ودي قالا لومي ليبيا ابي ودي قالا سلازي امودا تكريو زلنا اجت حطنيك سعته زحته تسمع Right now Libya, nobody even knows Libya. Frankly, there is no Iraq and there is no Libya. It's all broken up. They have no control. Nobody knows what's going on. The world would be better off with Saddam Hussein 100%. and Gaddafi in power. 100%. Now as far as Assad is concerned. What about the human rights? عالمسي بأبجد صدام حسين قدافن محاشدة تبلا لخيلوس 100% لو زات هذا اللي غيره تنهجرات فعفعي لنا بحم في الشيء زنبرات زلوا قدافن تزلوا حيا اللي بيا محلوه قبرش براي محلوان مسكين دونالد ترامب مسكين دي ولا عشاء I don't know كرداني كلي تتمزمزة ورق قال ملنجنا يحسبوني سو تعلامة سلام نممسح قال ده يكونس exact لازم يحجز لونه مفتار كم استجبره زنقو عيد مثل كنا دونالد ترامب كم زلا تيزربا 100% صدام حسين تزهلو ويون قدافن تزهلو محاش. Let's talk about, well, you don't think they're happening now? They're worse now than they ever were. People are getting their heads chopped off. They're being drowned. Right now, they're far worse than they were ever under Saddam Hussein or Gaddafi. زي ما راح تزياتهم كو هيومن رايتس ويكا مثل دك سبات دغوسز نبري ميلو بار حجي مثل ناي سبات زخبر زلا بيراق يلو وي ونا بليبيا حجي يكون سب كسادو دقرص ليلو سلازي اتي زربات ناي دونالد ترامب كل غزي ابوتايا دونالد ترامب كم زلاتا بتخكل يتزرب بزياده ما كتفتون كصلون ازياتا سرعو انا بزياده فتو انت تخالق نا امريكا ما راح يسلو زغونه كابوم تاي تصبيو now our next topic come through let's go to ما نابكو طبعا زتوكري كل غزي ابديت كابكم كحلف زي دلي ارسل لو زوانزي living, but prices are still up nearly 40% since Donald Trump's re-election last month and more than double so far this year on crypto-friendly policies. The president-elect's son, Eric Trump, is here in Abu Dhabi for the Gulf Bitcoin Conference. He stopped by our studios to talk about the new administration's crypto plans. Take a listen. Well, I've been a dictator for a long time, and so has my father, and I think he زي ودوني دونالد ترامب يو إريك دونالد ترامب مالتيو هذا كابتم نتي إمباير وي بيزنسات ناي دونالد ترامب رانز جبر وديو زي أبو دابي ناي بيتكوين ناي كريبتو أبي كونفرنس أبزنا برولة تساتيف نيرو أبو استزاربو زرباس كسمعوا أب كريبتو مجمري أبزع بابو أب كريبتو زلوخ زارب كل سمعوا. Came out and said that he's going to be the Bitcoin president, he's going to be the crypto president, he's going to make America the crypto capital of the world. And that's what it should be. He's going to put in smart regulation. He's going to do. So, Abu Izi, Abu Police, Ab American Tech Home, Hanis, and Gromzel America, Nai crypto capital, Gabra, Katama, Kantazbella, Nakabrak, Armohan, Drot, Police Nato, Tom Cabinet, Mertom Zalodma, Nazil Amazin, Hatakbur, Tabagis Homzolin, and Rizalana, Zaha, Net and crypto companies, we will net crypto coins, net cryptocurrency, Nala كدف أوزخ المخاني for good reason دما نتي سب ببانكتاتن بقال ملن كم دليتهم زعصوان زلكت وانزلوا ناس النت الأولى والنت نغرق كم دك سبات أدل كهوب سلزخل مسابو دما كمي communication كم زلوا سمعوا حراي ود present خوين منتاي كتبوا تقوليهم كن سمعوا all the right things. But I also have to say it's very different for me to be on the stage, right? Over the last 20 years, I've talked about every hospitality topic. I've talked at every hospitality conference. Over the last 10 years, I've fought like hell to make sure he became president of the United States.
You probably saw us in every swing state and on every TV program in America. And so you're probably asking, why the hell are you here? Why are you here at a Bitcoin conference? And guys, the reason for that is I really believe that this is the future of finance. And I can say with great pride that now that he's won. So انتهي بلالو نحنا أبناء هوتيل بيزنس زلنا هنا أب hospitality industry زلنا هنا سلزا وين نركب أبزنا كريبتوسي أنت أخذ قبر مسيح خايلكم تحطوا تلو يقوميلون كن أنا نزق دايز أصنع تمراميره مسأي ناي فاينانس نسمو خانو تردين اللو إيز بلام زلو سلامتاي نسو تردي ولا أبوه أنت تردي ولا سكن اسمع. You're going to have the most pro-crypto president in the history of America. I can honestly say that America is going to lead the way in the digital revolution. And guys, America has to lead in the digital revolution. And you have a person who is the first president to ever speak at a Bitcoin conference, a first president to ever embrace crypto. And to me, that's very special. It was also really special to me when I called my father last week at 6 o'clock in the morning on a Thursday. Does anybody know what happened that day? We hit 100,000. سنتهي بلالو بحبشة أتي كريبتو لولا قداسنا زلويو أبزي وانو زي أمريكا دما مرحنا تا كتقبل اللوا نغد ميت كتكيت كتكلا اللوا أبزي ديجيتال ريفولوشن دما نغد ميت كنكيت كنكلا لنا أبوي دما درو كيت مرة خلو ناي مجمريا سب أبناي بيتكوين كونفرنس كيدو استزاربيو نكريبتو دما إمبريس قبرويون زتك أملون زتقبلون سبيو سلازي بيتكوين ميتي زهرمت الله معالتي نبا بودا ويلو استزاربو أبزي conversations more. We hit 100,000. And a bunch of the people in this room were blowing me up. They were sending me tweets. And I called my father up and I go, Pops, we just reached the moment that everybody was waiting for. Bitcoin hit 100,000. In true Trump fashion, about 15 seconds later, a tweet popped up. It was, Bitcoiners, congratulations, 100,000. You're welcome. Together, we are going to make America great again. So, look at Abu Dawilu. We hit تزربات معلوم many we نفس وكف بيتكوينز ونن أب كريبتو زلوا we دبلنا كريبتو ناتنا جيري تقطع رسم نفس وكف أب كريبتو ساتف نات كاي بيتكوين وداني corporation يبلون CEO يبلون board يبلون قال يبلون بيتكوين تونن تقين كا نات كاي بيتكوين that's why نفس وكف بيتكوين زونن زعبا بيتكوين كزارب confidence زلوا زعبا مايكروسوفت كتزارب كلا مايكروسوفت بورد اللي بركناتو بمحاسكات راي واننا تعلق ايجن بركن لو بورد اللي هو كم دما اكزيكتيف تيم اللي بيتكوين كم يبلون سلازي ابزي فللي سرزلو نكريبتو وي الكاي دزرب معناته نفسه حويسو سلاز غيزلو سو اني انتنا نرزلنا ازوم سبازياتهم ابي تساتفو كم زلو من بابي دما نبو عبص الوازلو وسب مخانون بو منصر دما ابو ريدي قدم ببانكتات ابت دحري كالاي اب اسرع كاب سلطانو كورت كله بزح قدا سلوز قبروا البانكتات كسب بانكتاتو معصاو سب تكالاتو اب حدغا سلوزتو كاب بانكتات دسنبدن زبحررن سب سلوزغونه نا كريبتو فعلا مازاتو زلون اب تعودت دما نقدميت كدفو ገንዘቦም ኢንቨስት ገይሮም ዘሎ ሰባት ምዃኖም ኢና ንርኢ ዘለና ስለዚ ኦሬዲ ኣብ ከመይ መድረክ ተበፅሑ ከም ዘሎ ካልእ هذا حبريتا نيرو نعكبكم يا بوجيرا كودي زغل زبكم زلوا خدمة أجدا سنة سلة زلوا زبكم زلوا أب كينيا زقات أمد ما أبزي فيديو كسر كله زرا هوايا just in Kenya's National Fire Brigades Associations بال Bitcoin added Bitcoin to their balance sheet لذي Bitcoin already up financial statement ناتهم أب كينياون كجبروا جميرهم إثيوبيا انتهى جرام الله إلا أتي mining أبتدك ديجاناتهم بزح ناي mining companies كم زلون أبتي ناي hash rate بهذا ما كسكل 10% ناي بيتكوين hash rate أبركتو كم زلهم سلزي ترى لهم ولا نشتيقون أقدر أسند كم زلهم سلزي بكل من قدي بيمانن سجامن there is always this news هذا كابتوم legendary investors Ray Dalio وننتقونه أبزي وانزي بيتكوين هيعملوا نيرو أبزي وانزي جن portfolio ناتنا قال كفال نا بيتكوين invest كنجبر كنجدد لنا وكم مخبأ أنا هنا جميرنا I want to steer away from debt مالك كبوند تعالية bond no from debt assets and have some hard money like gold and bitcoin بلالو سلزي كابتي bond زبال أجيله ناب كالوت assets كم بحال working bitcoin invest كنجبر مخالنا أتي I think قال بروج تبع هالكامباني لاتو قال كابتوم legendary investors ناي وول ستريت يو سلازي again أنا زبكم جلو trajectory نماذج أي انتاي كون كم زغل نتي عودي سلواخ قبر زغلات حساسبة policy
initiatives حسابات يزريكم زلو ز حسابات دي كندي لا بيتكوين نبيت خيد الله غلبل دي كونس استوعلكا بنشتي تبقسكا بوحس منقد لنا وحده تميتكا اتواقع نابزلا على درجه كديب كم زخل زابو ازي ودون دونالد ترامب اب قال ابتا كونفرنس كزارب كله من البات ابقال غزي 5 الكمي زي زربا فايرال كوينانيرا I can tell you a lot of eyes were opened when Bitcoin hit 100,000. And I can tell you a hell of a lot more eyes are going to be opened when Bitcoin hits 1 million. And I'm confident it's going to hit 1 million. I think we're all confident in this room. ميتش زعربت له معات بيتكوين بزحت عين تخفيتن بزح سب زعبا بيتكوين كزاربن تبقسو كوسن تبقسو انا كونفيدنت يقولنا بزلنا دما هذا معات بيتكوين $1,000,000 كتحرميا شعو دما زبز حزبي كساتف كفتن يبلالو سلازي ميتش انتلو 10 عزفنات مالتي مليون لازم كاب حجة تبقيسكا it's very early لك كم زعف شح كله تبقيس كم زنبرة تغير كوسدو لازم again the opportunity سبوز هنا بس نعتقيركم هدي لكم تماهيركم بتخلينا من قدي سقوم تكتوس تدخلوا نزيعة كم وترك قدمكم زلي نبكال رستي የተባበሩት አረብ ኤሚሬቶች ንብረት የሆነው ዲፒ ወርልድ የሚያስተዳድረው የሶማሊላንዱ በርበራ ወደብ የኢትዮጵያ ትራንዚት ማሳለጫ ቢሮዎችን ስራ አስጀመረ። በርበራ ወደብ የሚገኘው የትራንዚት ማሳለጫ ቢሮ በወደቡ የሚራገፉ ጭነቶች ደህንነታቸው ተጠብቀው ወደ ኢትዮጵያ መዳረሻ በአግባቡ የሚደርሱ የምንገኘው ደግሞ ሶማሊላንድ በርበራ ወደብ የበርበራ ወደብ በሶማሊላንድ የሚገኝ ትልቅና ትላልቅ መርከቦችን የሚያስተናግድ ወደብ ነው። በዚህ ወደብ ላይ ሶማሊላንድ ኢኮኖሚዋን ጥገኛ አድርጋለች። 120 ሚሊዮን በላይ ህዝብ ያላት ኢትዮጵያ የሚገኝ ጎስጓስ ናይ ባህሪ በዚያዳ ከደፍኡሉ ንርለና ኢትዮጵያ ካብ ጅቡቲ ወፃኢ በበርበራ ንብረት ክትእቱ ከም ዝጀመረት እዮም ዝዛረቡ ዘለው። ኣብዚ ጉዳይ እዚ ጉዳይ ናይ ሶማሊላንድ ብዙሕ ኣገዳስነት ዘለዎ ነጥቢ እናሓዘ ይመጽ ኣሎ። ሶማሊላንድ ካብ ኣካል ሶማልያ እያ። ስለዚ ልኡላውነትን ግዛታዊ ሓድነት ናይ ሶማልያን ክኽበር ኣለዎ ኣብ ዝብል ዘሎ ዶናልድ ትራምፕ ክመጽእ ከሎ እዚ ጉዳይ እዚ እንታይ ክኸውን ይኽእል እንታይ ይብለኩም ፀኒሐ ኣብቲ መጀመርያ ኣካል ናይ ወይ እውን ዲፒ ወርልድ ናይ ኢሚሬት ዝኾነ ካምፓኒ ኣብ በርበራ ኢንቨስት ገይሩ ከም ዘለዎን ብሓፈሻ እንዳ ዶናልድ ትራምፕ ድማ እንታይ ፖሊሲ ክህልዎም እዩ ንግብፂ ይፈትዎም ኢልና ግን ንመንከት ዝያዳ ይፈቱ ንግብፂ ዶ ይፈቱ ንኢማራት እዚያ ስምዕዋ ተመሊሳ ከብለልኩም because this is a very important information ብዙሓት ሰባት ኣብ ዘበነ ኣብዚ ዋን እዚ ብፍላይ ካብ ኢትዮጵያ ብተደጋጋሚ ንሰምዖ ዘለና ኣብ ናይ ዶናልድ ትራምፕ ዓመት ምሕደራ ወይ እውን ኣብ ናይቱ ስልጣን ግዜ ሶማሊላንድ ከም ሃገር ክትእወጅ ከም ትኽእል እዩ ዝንገር ዘሎ ንዑ ክገብር ዝኽእል ድማ ምናልባት እቲ ጂኦፖለቲካዊ ምንቅስቃሳት እውን ናብ ከምኡ ክደፍእ ዝኽእል ኩነታት ኣሎ ምክንያቱ እስራኤል ኣብቲ ቦታት ቤይስ ደሊ ከም ዘላ እዩ ዝንገር ዘሎ ብታሕቲ ታሕቲ ስምምዕ ተፈጢሩ ከም ዘሎ ዩኤኢ ኣሳሊጣ ከም ዘላ ሓደ ነገር ኣብ መንጎ ሶማሊላንድን ኣብ ሶማሊላንድ እስራኤል ቤይዝ ንክህልዋ ስምምዕ ተፈጢሩ ከም ዘሎ እዩ ዝንገር ዘሎ እሱ ድማ ነቶም ሕቲ ዝበሃሉ ኣብ የመን ዘለዎ ንምቆፃር ንምህራምን ከገልግላ ዝኽእል ነቲ ቦታት ንምቆፃር ድማ ክጠቕማ ዝኽእል እዩ ዝበሃል ዘሎ ልዕሊኡ ድማ ካብ ኩሉ ንላዕሊ ድማ እቲ ወደብ እቲ መን እዩ ዝቋፀሮ ኢማራት እያ ትቋፀሮ ስለዚ ቀደም ናይ ጅቡቲ ወደብ ኦፕሬተር ናይቲ ወደብ እዚ ዲፒ ወርልድ ዝበሃል እዩ ነይሩ ኣብ መንጎ ጅቡትን ዱባይን ወይ እውን እዚ ዲፒ ወርልድን ዝብል ባእሲ ስለ ዘጋጠመ ሰጊጎም ብቻይና ተኪኦሞ ቻይና ድማ ነቲ ቦታት ነቲ ወደብ ኣስፊሖሞ ከምኡ ድማ መስመር ካብ ኢትዮጵያ ካብ ጅቡቲ ናብ ኣዲስ ኣበባ ዝኸይድ መስመር ናይ ትሬን ከፊቶም ማለት እዩ እዚ ጉዳይ እዚ ንቻይና ኣገዳስነት ዘለዎ ወይ ክትብል ትኽእል ኢኻ ግን very small part of investment እዩ እዚ ብደረጃ ቻይና ዝያዳ መን እያ ተገድሳ ኢማራት እያ ተገድሳ ኣብ ኣፍሪካ ዘሎ ረብሓ ኣገዳስ እኳ ተኾነ ኣብ ኢማራት ግን ዓበ ቢዝነስ እዩ ዘሎ ቢልዮናት ገንዘብ እዮም ኢንቨስት ዝገብሩ ዘለውን ከምኡ ድማ ምስ ኢማራት ኣብ ሃየር ሌቨል ትሬድ ንግዲ እዩ ዘለዎ ስለዚ ኣካል ናይ ብሪክስ እውን እያ ስለዚ እዚ ኣብ ግምት ብምታው ቻይና እቲ ቀርኒ ኣፍሪካ ዘለዋ ኣብ ጅቡቲ ኢትዮጵያ ካብ ጅቡቲ ወፃኢ ናብ ሶማሊላንድ ክትከይድ ከላ ምናልባት ቻይና ነቲ ኩሉ ኢንቨስት ዝገበረቶ ሽግር ከጋጥማ ክእል ንብል ግን ኣብ ላዕሊ ላዕልካ ክረዳድኡ ይኽእሉ እዮም ምክንያቱ 30% ናብ ዲፒ ወርልድ ናብቲ ናይ በርበራ ወደብ ክመፅእ ተባሂሎም ክረዳድኡ ይኽእሉ እዮም ግዳይ ክኸውን ዝኽእል ኣብዚ ጅቡቲ እዩ ምክንያቱ ኤኒ ፐርሰንት ካብቲ ጅቡቲ ወፂኡ ናብ ሶማሊላንድ ዝኸይድ ዘሎ ፅቡቕ እዩ እዚ ንሶማሊላንድ እንታይ ይገብረላ ኣሎ ንሶማሊላንድ ኣታዊ ይገብረላ ኣሎ ንኢትዮጵያ ካ ዲስካውንት ህልዋ ኸውን እዩ ገለ መክሰብ ኣለዋ እዚ ጅቡቲ ነፍሲ ወከፍ ካብ ሶማሊላንድ ዝመፅእ ክሳራ ናቶም ይክኸውን ሓደ ካልኣይ ኣነ ብናተይ ርዲት
ኢትዮጵያ ገለ ክፋል ኣፍ ደገ ባሕርናቶም ብፍላይ እቲ ኦሮሞ ዝበሃሉ ብሶማሌላንድ ዝያዳ የዋፅኣና እዮም ዝብሉ ምክንያቱ እቲ ናይ ኤርትራ ባሕሪ እንታይ እዮም ዝብልዎ ሶም ናምሓሩን ንተጋሩን ከገልግል ዝኽእል እቲ ናይ ኤርትራ ወገን ዘሎ ባሕሪ ነቶም ኦሮሞ ዝበሃል ዘገልግል ግን ብበርበራ ወይ እውን ብኬንያ ክኾን ከሎ እዮም ዝብሉ ስለዚ ኣብቲ ናይ ኦሮሞማ ኣይዲዮሎጂ እውን እዚ ኩነታት እዚ ስለ ዝኸይድ ድሮ እዚኣ ጉዳይ ኣላ ኣብዚ ሕጂ ዶናልድ ትራምፕ እንታይ ክኸውን እዩ ፖሊሲ ናቱ ንዝብል እስከ ናይ ዝወዱ ሓሳብ ክንሰምዕ ኣብዚኣ ተዛሪቡን in trouble for a second, but the UAE is the developer's greatest dream because they never say no to anything. In fact, they always tell you to kind of push the limits, and there's no place that's grown faster. There's no place that's been more fun to work in the UAE. I mean, if you want to build it, if you can dream it up, they allow you to do it. And I have to say, unfortunately, to our Western friends, that's not the case. ኢማራት ማለት እቲ ዝበለፀ ንኢንቨስተር ዝበለፀ ቦታ እዩ ዝብል ሆቴል ዲኻ ክሰርሕ ወደብ ዲኻ ገለ ዲኻ ትሰርሕ ትካል ዲኻ ክሰርሕ ካምፓኒ ዲኻ ትሃንፅ ግበሮ ኣጆኻ ዝገበርካ ግበር ዝብሉ ሃገር እዮም ከምኦምሲ ኣብ ኣሜሪካ የለ ኣብ ኤሮጳ የለ እዩ ዝብል ሓካሓሽ ዩኤኢ ብጣዕሚ ንቢዝነስ ፍሬንድሊ ኢንቫይሮንመንት እዩ ዘለዎ ትካላት ንክትሃንፅ ዌልካሚንግ እዮም ካብ ካልእ ሃገር ብዝተሓተ ሪኳየርመንትስ ትካል ንክትከፍት ብጣዕሚ ዘተባብዕ ሃገር እዩ ዓበይቲ ካምፓኒታት ድማ ሄድኳርተርስ ናተን ወይ እውን ሪጅናል ኦፊስስ ናተን ናብ ኢማራት የጉዕዙ ኣለዎ ምክንያቱ እቲ መንግስቲ ፌቨራብል ኮንዲሽን ስለ ዘለዎ ከምኡ ድማ ግብሪ ናቱ ድማ ዝተሓተ ስለ ዝኾነ ናፃ ዝኾነ ክስተት ስለ ዘለዎ እንዳ ዶናልድ ትራምፕ ድማ ብጣዕሚ እዮም ነዚ ዝፈትዎ ስምዕዋ ሕጂ እዚ ክንዚ ብትካላት ናይ ዶናልድ ትራምፕ ኣብ ዩኤኢ ረብሓ ዘለዎ ድሕሪ ኮይኑ ኣብ ግብፂ እውን ኣለዎም ግን ክንዲ ናይ ዩኤኢ ክኸውን ኣይክእልን እዩ that's why I think እቲ ሶማሊላንድ ንረብሓ ናይቲ እስራኤል ድማ እንተተሓዊሳቶ ዶናልድ ትራምፕ ነቲ ኩነታት ክገብሮ ከም ዝኽእል ግምታት ክንወስድ back in the United States is not the case in Europe. In fact, most of the time they're actually very quick to say no. You know that better than anybody, and so it's been so much fun. But sky's the limits here, and you know, I promise soon enough these aspirations are going to really return to American cities. But you know, it's really great to be here, guys. It's really, really great. Special place in our heart, and I'm very proud that my father stood on stage in Nashville, and he came out and said that he's going to be doing projects in Jeddah. We're doing projects in Oman. We're doing projects in Riyadh. And obviously, we're about to do one here in Abu Dhabi, which we're super excited about. We're doing projects in Jeddah. We're doing projects in Oman. ብሓፈሻ እንዳ ትራምፕ ኣብዚ ቦታ እዚ ኣብ ዩኤኢ ከምኡ ድማ ኣብቲ ዞባ ብዙሕ ኢንቨስት ክገብሩ መደብ ከም ዘለዎም ስለዚ ናይቲ ቦታ ትርግኣት የገድሶም እዩ ከም ጆ ባይደን ወላ ሓንቲ ረብሓ ዘይብሉ ይኮነን ዶናልድ ትራምፕ ናይ ሪል ስቴት ሜጉል ወይ እውን ኣብ ሪል ስቴት ብዙሕ ዝሳተፍ ሰብ ስለ ዝኾነ እዚ ቦታታት እዚ ሰላም ክኸውን ሰላም ይደዋፅኦ ንሱ ኣብ ሪል ስቴት ዝሳተፍ ሰብ ሰላም እዩ ዘገድሶ ቢዝነስ እንድሕር ኣለዎ ኮይኑ ሰብ ሰላም እዩ ዝፈቱ ስለዚ ዶናልድ ትራምፕ ኣብቲ ዞባት ሰላም ከም ዝህሉ ኣብቲ ሰላም ድማ ካምፓኒታት ናቱ እውን በቶም ደቁ ኤክስፓንድ ክገብር ይኽእል ስለዚ ነቲ ናይ ሶማሊላንድ ተመሊስና ክንሪኦ ከለና ኣብዚ እውን ብእንግሊሽ ዝኾነ ብዛዕባኡ ተዛሪቦም ነይሮም ካብኡ ከይወፃና ከለና እዚኣ ካስምዕዋ ድሓን እዚኣ መንስማዕ መጀመርያ As of lately, we have been witnessing growing interest in the Horn of Africa from different countries across the whole world, specifically in the Red Sea and also in the Gulf of Aden. In this regard, how should Ethiopia, as a country rightfully and naturally situated in the Horn of Africa, how should this country respond to new developments and how should it also make the best out of this? زنتايم زبلو زلو أب قرن أفريقيا بزح ناي ربحة رسمي يكبر كم زلون قويا ناي ربحات يكايد كم زلون أبزو قدايزي إثيوبيا أنتي تراكت تدخل بخميك خط متدخل إلهم نزي politician مثلا. As you know very well, the issue of the Red Sea and the adjacent waters are not only critical, but they are existential concerns politically. They are serious matter, and the stability and the peace of this waterways is very much critical. Ethiopia also understands that the shift in the international security, political and pivot, and there we are witnessing at the global level the emergence of powerful economies. زنتاي زبل زلو زي بوتازي ناقح بحري سلام رقعتن أقداسنا تلوت رايدة كنس وساني نعنا essential element نعنا critical أقداسنا زلوي سلزي أبتك بحري زقبر كنتات تساتفو كلوانا سلوا كلوانا ندلينا يمزبلو سلزي حتى ناقح بحري إثيوبياويان ويون أبتك بحر زلو دليتاتو من بحقو من زيادة أن رسنين أن برتعني خير الله زي دما كم ترى نجر ويون كم ترى قد داير كاتريو وبحري دايد اللي من قالوا قال ملاك እቲ ፕሮፓጋንዳ ናይ አቢ ኣብ ምንታይ ደረጃ በፅሑ ዘሎ ኣብ ዝራዩ ለምሳሌ ዶክተር አብይን ውሰድ ክደት የተፈጸመበት ትውልድ አባል ነው ባድሜ ተዋግቷል ያ ሁሉ ሆኖ
አስመራን እያዩ ወደኋላ ተመለስ የተባለው አካል ነው። በሙሉ የምታያቸው ጀነራሎች በሙሉ የምታየው ወታደሩ እኔ እናንተን ጨምሮ የዛ ታሪክ ህያው አካል ነን። የሞተ ህያው ሆኖ ተነስቷል። በሞተ ህግ ተዳይተን እኛ እንድንሞት ሲፈረድብን አይተናል። ሁሉም ግን ሉፕሆል አለው፣ ክፍተት አለው። ትልቁ ነገር አንተ ያመጣውን ነገር እዚሁ ላይ የበለጠ ማጠናከር sometimes ዝብሉ ዘሎ ዶክተር አቢ ወይውን አቢ ኮሎኔል ከሎ ኣብቱ ወታደር ከሎ ማለት እዩ ክሕደት ዝተፈጸመሉ ኣካል ናይቲ ክሕደት ዝተፈጸመሉ ሰራዊት ናይ ኢትዮጵያ እዩ ነስመራ ኣብ ቅድሚ ዓይኑ ናራያ ንድሕሪት ተመለስ ዝተባሃለ ሰራዊት እዩ ኣብ ልቦም ከምዚያ ዝብል ዘረባ ኣላቶም ከምዚ ኣሜሪካ ከም ዝመለሰቶም ወይ እውን ዓለም ለኸ ከም ዝመለሶም ገይሮም እዮም ነፍሶም ዝቆፅርዋ እቲ ኩሉ ኩናት ተሳዒሮም ከም ዝወፁ ኣይቅበሉን እዮም ወላ ካብ ኤርትራ ክወፁ ከለዉ እዚ ደርጊ ክወድቕ ከሎ ተሳዒርና ይብሉን እዮም ገለ ዓይነት ድርቅና ዘለዎ ፕሮፓጋንዳ እዩ ዘለዎ ተሳዒርና ዝበሃል የብሎም በቃ ዘራፍ ኩሉ ግዜ ስዒርና ከምዚ ጌርና ዝብል ዘረባ እዩ ተጨፍጪፉ ተሃሪሙ ዝወፀ ዝነበረ ሰራዊት እንታይ ዝብሉ ዘሎ ኖ ኣይተሳዓርናን ብናይ ህወሓት ወይ እውን ናይ መለስ ዜናውን ካልእ በዓል ኣሜሪካ ንሕና ክንዓቢ ስለ ዘይደልዩና ዝገበርዎ ተፅዕኖ ኢና ንድሕሪት ተመሊስና ነዚ ናይዚ ቂምታ ስለ ዘለና ኣነ ይኹን ንስኻ ከምኡ ድማ ኣቢ ነዚ ኩነታት እዚ ንምዕራይ እንታይ ክንገብርና እዮም ዝብሉ ዘሎ ስምዕዎም እቲ ዘረባ እዚ ንህዝቢ ብዙሕ ሰብ ዝሰምዖም ሰባት እዮም እዚኦም ስለዚ እቲ ህዝቢ ኤርትራ እንታይ ዓይነት ንቕሓት የድልዮ ኣሎ ህዝቢ ኤርትራ ሓድነት ቀዳማይ መሳርሕናት እዩ ደገ ዘሎን ውሽጢ ዘሎን ከምታ ኣብ ሰውራ ዝነበረ ብጣዕሚ እምናዓረ ዝኾነ ሓድነት ክህልዎ ክኽእል ኣሎ ኣብዚ እዋን እዚ ኣስ ቨሪ ቨሪ ኢምፖርታንት ኣብዚ ቻነል ድማ ሓድነት ናይ ህዝቢ ኤርትራ ነባሪ መንግስቲ የለን ነባሪ ስርዓት የለን ነባሪ ሰብ የለን እቲ ሓድነት ናይቲ ህዝቢ ግን ካብ ወለዶ ናብ ወለዶ ንክሰግር ክንፅዕረሉ ክንክእል ኣለና ማሕረቱ ተሰሪሕሉ ዘሎ ዕፅፊ ዕፅፍታት ክስራሓሉ ክኽእል ኣለዎ ስለዚ ሓድነት ኢዝ ቨሪ ቨሪ ኢምፖርታንት ኤለመንት ኣብዚ ቻነል እዚ ሓደ ህዝቢ ኤርትራ ሓድነቱ ንክሕይል እየ ዝፅዕር ዘለኹ ንቐፅል ኣብዚ ጠበቅብን ጥያቄያችን ከፍ እናድርገው በኃይለ ሥላሴ ጊዜ አሰብ ምንድን ነበረ? የወሎ ክፍለ ሀገር አንድ አካል ነበር፣ አውራጃ ነው የነበረው። ደርግ ሲመጣ ምን አድርጎታል? አሰብ ራስ ገዝ አድርጎታል። እነዚህ በሙሉ ተጥሰው ቀጥታ 1991 ራሳቸው ኤርትራውያንም ፍላጎት አልነበራቸውም። አሰብ የነሱ እንደሚሆንም አያምኑም ነበር። የኔ ይሆናል ካልክ ለምን መነቃቀል እናስፈልግ ነበር? 80 ሺህ ወጣት እንደ ጭዳ ባድሜ ላይ ብቻ አንድ ግንባር ወድቋል። ስንታይም ዝብል ዘለዎ ኩሉ ተዘረባናቶም አሰብ ናትካያ ናይ ኢትዮጵያ ንምባል ነቲ ህዝቢ ንምእማን ዝፅዕርዎ ዘሎ ለይቲ መዓልትን እዩ ዓሰብ ኣካል ናይቲ ኤርትራ ዝበሃል ካርታ ብዓለም ደረጃ ዝፍለጥ ጥልያን ድማ ብዓሰብ ኣትዩ ናትዩ ነይሩ ኣብቲ ግዜያት ናቱ ካብ ጥልያን ድማ ናብ እንግሊዝ ዝሰገረ ካብ እንግሊዝ ድማ ናብ ፌደሬሽን ዝኣተወ ካብ ፌደሬሽን ድማ ኤርትራ ብደም ዕፅምታ ተቃሊሳ ካብ መንጋጋ ናይ ሓርገፅ ስሒባ ደውፃቶ እዩ ስለዚ ናይ መን ምዃኑ ዘጠራጥር ምክንያት የብሉ ናይ ኤርትራ ምዃኑ ፍሉጥ እዩ እንታይ እዮም ክገብሩ ዝፍትኑ ዘሎ ነቲ ታሪክ ማዚዞም ነቲ መንሰይ ዓሰብ ናትካዩ ነይሩ ስለዚ እቲ ኩሉ ዝግበር ዝነበረ ጌጋ ካልኩሌሽንስ ትክክለኛ መርሕነት ስለ ዘይነበረካ ኢኻ እዚ ጉዳይ ረኺብካ እቲ ሴም ፋለሲ ወይ እውን ሴም ስሕተትን ፕሮፓጋንዳ ድማ ብዝሕ ዝብለና ዝብል ኣገይን ቁጠባና ዓብዩ ብዝሕ ዝብለና ዝብል ዘረባ ብጣዕሚ እዮም ዝደፍኡሉ ዘለዉ ምዚ ሕጂ ዘሎ ደረጃ ናይ ሚድያ ድማ ቀደም ብመንገዲ መንግስቲ ይዛረበሉ እንተነይሮም ሕጂ ድማ ኩሉ ሰብ ቻነል ስለ ዘለዎ ነዚ ጉዳይ እዚ ዝያዳ ምስ ጎስጎስሉ ኣብ ዘበነ ሶሻል ሚድያ ድማ ነገራት ብቐሊሉ ካልእ መኣዝን ክሕዙ ስለ ዝኽእሉ ንኤርትራ ስጋት ክፈጥር ዝኽእል ኩነታት ንርኢ ኣለና ስለዚ እቲ ኤርትራ ምስ ግብፂ ይኹን ምስ ካልኦት ጌራቱ ዘላ ሽርክነት ክንምንታይ ውፅኢነት ክህልዎ ክእል ግን ብጣዕሚ ኣገዳሲ እዩ ምክንያቱ ግብፂ ዝእመኑ ሰባት እኳ ኣይኮኑን ግን ምስ ግብፂ ዝግበር ግብፂ ነቲ ኣፍ ደገ ባሕር ናይ ኢትዮጵያ ኣፍ ደገ ባሕር ንከይትረክብ ለይቲ መዓልትን ትፀር ሃገር ስለ ዝኾነት ኤርትራ ፅቡቅ ካልኩሌሽን ጌራ እያ ምስ ግብፂ ጌራ ዘላ ግን ኣገይን ግብፃውያን ድማ ከም ትፈልጦም ምስ ረብሖም ዝኸዱ እዮም ድሕር ዝብሉ ይኮኑ ንረብሖም ስለዚ ኤርትራ ንግብፂ ኣሚና ንራሻ ኣሚና ንቻይና ኣሚና ኣይኮነትን ክሳብ ሕጂ ፀኒሓ ነፍሳ ኣሚና እያ ፀኒሓ ኣይኮነን ኣብዚ እዋን እዚ እቲ ዝኸፍእ መድረክ ሓሊፋ እያ ግን ስቲል there is a challenge ኣብዚ ዝያዳ ንቕሓ ዘድልዮ እቲ መንግስቲ ኤርትራ ማለት እዩ ብዙሕ ፕሮፓጋንዳ ይገብር እዩ ነቲ ህዝቢ ሞቢላይዝ ንምግባር ብዙሕ ኣይዛረብን እዩ ስለዚ እቶም ኢንዲፐንደንት ሚድያ ዘለና ከምዚ ነቲ ህዝብና ንቕሓት ናይ ምሃብ ነቲ በቲ ወገን ኢትዮጵያ ብብርቱዕ ማይክሮፎናት ትፍንዩ ዘሎ ፕሮፓጋንዳ ዲሳይፈር ንዑና ኣለኻ ነቲ ህዝብኻ ትክክለኛ ሓበሬታ ንክንህብ ዓብዪ ስራሕ ይፅበየና ከም ዘሎ ምፍላጥ የድሊ ምክንያቱ ንሳቶም ብኩሉ መዳይ ብኩሉ ዓይነት መልክዓት ብኩሉ ዓይነት ብዘብለጭልጭ መንገዲ ብገንዘብ እንኮላይ ነቲ ነገራት ክጉስግስብሉ ምዃኖም ኢና ንርኢ ዘለና ያን ሄድክ አሸንፈሃል አሰብ በርቀት ነው አስመራን እያየኸው ነው ወደኋላ ተመለሱ አለ የተባበሩት መንግስታት በዚህ በቀጠናው ላይ አስተማማኝ ሰላም እንዲኖር ከፈለግ ስዬ ኢትዮጵያ አሁን ዛሬ 129 ሚሊዮን 800 ሺህ ህዝብ አለው ዛሬ ነው ማለት
በ2050 ዳታ ወደ 225 ሚሊዮን እናድጋለን። ኤርትራ 3,817,000 ነው። ጅቡቲ 1,152,000 ነው። አራተው ኤርትራን ቁጥሩን አጠፋው። ለ10 ሚሊዮን ድረስ ኤርትራ ዝም ካልከው ገና 50 ይገባል። ሶማሊያ 18,706,000 ነው። ሶማሊላንድን 6.2 ሚሊዮን ብትቀንስ ሌላ ምክንያቱም ፋክት ፕሮፓጋንዳ አይደለም ስዬ another point that ብዙሕ ግዜ ዝደጋግሙዋ ፕሮፓጋንዳ ዝጥቀሙላ ድማ እንታይ ብዝሒት ህዝቢ ኤርትራ of course እቲ ቁፅሪ 1 to 1 ክትሪኦ ትኽእል ነገር ኣይኮነ ግን ብዝሕ ድማ ኣገዳስነት ኣለዎ ስለዚ ኣነ ኣብዚ ቻነል ናተይ ብተደጋጋሚ ዝዛረቦ ህዝቢ ኤርትራ ሞር ኣብቲ ህዝብናቱ ፎከስ ክገብር ኣለዎ እዚ ህዝቢ ኤርትራ ክብርክት ፃዕሪ ኣክቲቭ ፃዕሪ ክግበረሉ ክኽእል ኣለዎ that's a very important ሕጂ ይኮነን ማለት ሎሚ ወሊድካ ፅባሕ ቆልዓ ኣይኮነካን ግን ከም ፕላን ህዝቢ ኤርትራ ንክባዛሕ ህዝቢ ኤርትራ ንክብርክት ከም ፕላን መንግስቲ ዝያዳ ክስራሓሉ ዘለዎ ምናልባት ሎሚ እንታይ ዓይነት ኢኒሽቲቭ ዝውሰድ ኣሎ ኣይፈልጥን እየ ግን ሓደ ካብቲ ኣብዚ ቻነለይ ብተደጋጋሚ ዝደግሞ እንተሎ ኣብ ኤርትራ ዘሎ ህዝቢ ንክባዛሕ ዘለካ ፃዕሪ ክትገብረሉ ክትክእል ኣለካ ምክንያቱ ህዝቢ የድልየካ እዩ ምዕባለ ካብ ህዝቢ ድመፅ ምዕባለ ካብ ህዝቢ ድመፅ ህዝቢ እንተበዚሑ እንተ ተማሂሩ እንተ ነቂሑ ካብኡ ድመፀካ እቲ ምዕባለ بس حزب مالتك عب عداقة مالتي بس حزب مالت عب قلبت مالتي بس حزب مالت بزح كفر زخل من سي مالت لذي حزب خاك بزح خلاله of course تي دقوت يزور له عقمي أنا يسوع زوريا سبيلنا عزيب زح سب دقل لنا كيف عقمه بدقل لنا نزون موبيلايزن قبر لنا ساتهم زت كملوا calculations قل again زي بوجن إثيوبيا أنترا كون كله بوجن ناتنا دم كرلا زي قبل كله خانة لنفسه كف زبلوز ولا حسوا تي propaganda قال يقول نحن هذا لنفسنا react كون قبر لنا نفسنا كنت كملوا زلنا نقرات له أوكي أبزي كالي في تعمل له نساتهم زخت الوزن له قال لك كابت geopolitical ولا وتكن رمالتي زي الشيخ مس ኢትዮጵያ ዘሎ ወትርን ምክላል ምስ አብይ አሕመድ ቀጣው ዝርብ ንምክያድ ናብ ቱርክ ከም ዝተጓዓዘ ተገሊጸሎም በመሰረት ሃገራዊ ፈኖ ምምሕዳር ሞቃዲሾም ፕሬዚደንት ሐሰን ሼክ መሐመድ ኣብ መንጎ ምምሕዳር ሞቃዲሾን አዲስ አበባን ኣብ ዝካየድ ዝርብ ንምስታፍ ናብ አንካራ ቱርኪ ከም ዝተጓዓዘ ጸብጺባ እዚ ድማ ብፕሬዚደንት ቱርኪ ረሲፕ ጣይብ ኤርዶጋን ዝተኣንገደ እዮም እቲ ቀጣዊ ዝርብ ቀዳማይ ሚኒስትር ኢትዮጵያ አብይ አሕመድን ሐሰን ሼክ ኣብ መንጎ ኢትዮጵያ ምምሕዳር ሞቃዲሾን ክልቲያው ወትርን ምክላል ዝዓለሙ ምዃኑ ተሰሚዑ ዘሎም ፕሬዚደንት ሐሰን ሼክ መሐመድ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ቀጣው ዝርብ ንምክያድ ቅድመ ኮነት ኣቐሚጡ ዝነበረ ኮይኖም ምስ ኢትዮጵያ ንምዝራብ ኣዲስ ኣበባ ምስ ሶማሊላንድ ዘካየደቱ ስምምዕነት ሰነድ መዘክር ክትስርዝ ከም ዘለዎም እናገለጸ መጽኦም ይኹን እምበር ብደረጃ ሚኒስትር ጉዳያት ወጻኢ ክልቲን ሃገራት ብሸምጋልነት ሚኒስትር ጉዳያት ወጻኢ ቱርኪ ክልተ ግዜ ኣብ ኣንካራ ተራኺቦም ውጽኢትን ከየምጽኡ ተበቲኖም ሶማልያ ኣብ ልዕሊ ኢትዮጵያ ጸቕጥን ምሕያል ንሃገራት ግብጽን ኤርትራን ተሓባቢራም ብስሉሳዊ ኪዳን ምክልኻል ከም ዝኸተመት ዝፍለጥ ኮይኖም እዚ ጸረ ኢትዮጵያ ምዃኑ ብወገን አዲስ ኣበባ ተገሊጾም ምስ ግዛኣት ጁባላንድ ናብ ከቢድ ወጥራኣት ዘሎ ምምሕዳር ሞቃዲሾ ሐሰን ሼክ ሰበስልጣናት ጁባላንድ በኢትዮጵያ የምዝሕገዙ እንዳበለ ይዝኸሰም ዘሎም ኣብ ቀረባ መዓልታት እኳ ሰራዊት ኢትዮጵያ ተወሰኸ ኣጽዋር ሓይል ሰብን ናብታ ግዛኣት እትዩ ብምባል መቃዲሾ ከሲሳዮም ቀዳማይ ሚኒስትር አብይ አሕመድ እውን ናብ ቱርኪ አንካራ ተጓዒዙ ክኸውን ከም ዝኽእል እናተገለጸ እዩ ዘሎ እንታይ ኢና ንርኢ ዘለና ሶማልያ ነቲ ጉዳይ ውሽጣዊ ጉዳይ ናታ ንክትፈትሕ ከቢድዋ ኣሎ ቱርኪ ድማ መበል ካልኣይ ዲ መበል ሳልሳይ ግዜ ሕጂ ድማ ነዚ ጉዳይ እዚ ብሮከር ክትገብሮ ትፍትን ኣላ ኣይ ቲንክ ክትውድኦ ከም ትኽእል እቲ ናይ ሶማልያ ፀገም እንታይ እዩ መጀመርያ ኤርትራ ዲያ ክትሕግዘካ ግብፂ መጀመርያ ንስኻ ነፍስኻ ትቆፃፀር ነፍስኻ ትኽእል ትኮይንካ እዩ ሶማልያ ፀገሞም ምስ ዓቢ ክበኣሱ ዘይኮነስ ውሽጣዊ ፀገሞም እቲ ዝዓበየ ፀገም ጁባላንድ ዝበሃል ከምኡ ድማ እቲ ፑንትላንድ ዝበሃል ነቲ ፌደራል መንግስቲ ነዚ ሓሰን ሼክ መሓሙድ ዝመርሖ ዘሎ መንግስቲ ኣይቅበልዎን እዮም ክብሪ የብሎምን ኣብ ልዕሊኦም ምክንያቱ ንባዕሉ ግሕምጥና ዘለዎ እዩ ትክክለኛ ምዕተራ የብሉን ገለ መለ ስለ ዝበሃል እቶም ጁባላንድ ዝበሃሉ ምስ ኢትዮጵያ ርክብ ክገብሩ ይመርፁ ናይ ደገ ሓይልታት ኣለዉ ኣብ ፑንትላንድ ንኣብነት ኢማራት ብዙሕ ፅልዋ ኣለዎም ስለዚ እቲ ሶማልያ ዝበሃል ባይ ዲዛይን ብሓደ ክሰርሕ ዝኽእል ሃገር ኣይኮነን ስለዚ ኣይ ዶንት ቲንክ ኤርትራ ዝከኣላ ሓገዝ ጌራታ ኣላ ግን ኪኑ ናብዚኣቶም ሞር ኢንቮልቭድ ምዃን ንኤርትራ ሓደጋ ምዃኑ እዩ ዝርዳእኒ ምክንያቱ ሶማልያ ብኣፎም እዮም ክዛረቡ ዝኽእሉ ንኢትዮጵያ ቻለንጅ ክገብሩ ኣይክእሉን እዮም ንኢትዮጵያ ብጉልበት ይኹን ብካሊእ ቻለንጅ ክገብሩ ኣይክእሉን እዮም ግብፂ ኣሎ ግብፂ ክሕግዞም ይኽእል ግን ግብፂ ከዓ ገይን ክትንቀቕ ኣለኩም ጥንቃቐ የድልየና እዩ ግብፂ ከም ኤርትራ ዝኣመሰለ ሃገር እንተሎ እዩ ክሕግዝ ዝኽእል እምበር ንሶማልያ ፍሉይ ነገር ገብረሎም ኣይክእልን ምክንያቱ ብመሰረቱ ክሕግዛካ እንተኮይኑ ሓይሊ ክህልወካ ኣሎ ዝሓርካ ዲፕሎማስያዊ ጭወዳ ኣሎ ኢትዮጵያ ንባዕሉ ብዙሕ ኢንተረስት ዘለዎም ሓይልታት ኣሎ ንኣብነት ኢማራት ኣብ ኢትዮጵያ እንታይ ዓይነት ረብሓ ኣለዋ ንርኢ ኣለና ስለዚ ኢትዮጵያ ዘለዋ ፅልዋ ጥራይ ዘይኮነስ ኢማራት ዘለዎ ፅልዋ ድማ ደምሮ ኣሎ ኣብ ልዕሊኡ ተርዲምሎም ኢማራት ንባዕሉ ኣብቲ ኢትዮጵያ ዓብዪ ረብሓ ስለ ዘለዎ
ነቲ ኩነታት ንኣብነት ናይ በርበራ ዝበሃል ዘሎ ብድሕሪ መጋረጃ ብምሉእ ዝቅልሶ ዘሎ ኢማራት ምዃኑ እዩ ዝንገር ኢማራት ድማ ዓብይ ሎቢ ዓቕሚ ዘለዎ ገንዘብ ዘለዎ ኣብዚ እዋን እዚ ድማ ኣክቲቭሊ ኣብ ነገራታት እዩ ዘሎ እዩ ስለዚ ኣብዚ ጉዳይ እዚ ኣብቲ ሶማሊላንድ ነዳዲ ተረኺቡሎ ኣብቲ ገ ባሕሪ ሒዞም ኣለዎ ስለዚ ብዙሕ እንግሊዝ ተሳቲፉሉ ኣብቲ ጉዳይ እቲ እንታይ ኢና ንርኢ ዘለና ናይ ደገ ሓይልታት ስለ ዘለዎ እቲ ኩነታት ወላ እውን ግብፂ ናብ ሶማልያ መፅያ ክታጥዕና ትፍትን እንተላ ፕሮባብሊ ናተይ ግምት ኣብ ሓደ መዕለቢ ከብፅሕዎም እዮም ኣብ ሓደ ስምምዕ ክብፅሕ ክኽእል እዩ ንኣብን ንሼክ ሓሰንን ኣብ ሓደ ጣውላ ኮፍ ተቢሎም ክሰማምዑ ክፍትን እዮም እቲ ስምምዕ ድማ ንበዓሉ እቲ ሓሰን ሼክ መሓሙድ ምስ ኢማራት ርክብ ኣለዎ ካብ ናብ ኢማራት ብዙሕ ቅድሚኡ ዝነበረ መራሒ ናብ ቱርኪ ሞር ይፅጋዕ ነይሩ እዚ ሓሰን ሼክ መሓሙድ ምስ መፀ ግን ሞር ናብ ኢማራት ክፅጋዕ ጀሚሩ ድሕሪ ተባይሱ ምሶ መስለን ቁርብ እቲ ዝምድናታቶም ጎዲሉ ግን ብሓፈሻ እንታይ ኢና ንርኢ ዘለና ብሓቂ ነውፂ ኣብቲ ዞባቲ ይካየድ ከም ዘሎ ጉዳይ ናይ ሱዳን ኣብ ከመይ በፂሑ ለሪና ኣለና ጉዳይ ናይ ሶማልያ ድማ ናልካ ወላ እኳ ነታ ልኡላውነት ናይቲ ሃገር ከውሕስ ላዕልን ታሕትን ተበለት መራሒ ኣብ መወዳእታ ግን ኣብ ውሽጥኻ ሃርሞናይዝድ ሓድነት ዘለዎ ሃገር ሓድነቱ ዘሕየል ሃገር ተዘይኮይኑ ናይ ደገ ሓይሊ ሓጊዝካ ኣብ ክድሕና ይትኽእልኒ ኢኻ ምክንያቱ ረብሓታት ናይ ውሽጥኻ ምስ ተመቃቐለ ኣጀንዳታት ካልእ ስለ ዘለዎ ዝኾነ ክትገብራ ይትኽእልኒ ኢኻ በት ስቲል ክንከታተሉ ነዚ ጉዳይ ዝናበይ ክምዕብል ይኽእል ልዑል ኣገዳስነት ዘለዎ ነጥቢ ክኸውን ምዃኑ እዩ ዝንገር ዘሎ ኦራይት እጂ ገለ ንእሽተይ ኣብዚኣ ሓንቲ ንእሽተይ ክበኩም ድሕሪኡ ክንሰግር ኢና ኣብዚኣ ንመለስ ሓንቲ ግዜ ኣብዚኣ ንስማ ፋክትን ኤቭሪባዲ ቸክ የሚያደርገው ስለሆነ ነው ኬንያ 56 ሚሊዮን ነው ደቡብ ሱዳን 11 ሚሊዮን ነው ሱዳን 49 ሚሊዮን ነው አትችልም ስለዚህ ነገ ብትዋጋ ሶፊስቲኬትድ የሆነ መሳሪያ ስለሚመጣ ዛሬ ድሮን ላይ ደርሰናል አይደል ነገ የሚመጣው ዳሜጅ የኤርትራ ህዝብ ለምሳሌ በ2050 ወደ ስንት ያድጋል መሰለ ወደ 5 ሚሊዮን 696 ሺህ ያድጋል ፎርካስቱ ነው ያን የኢትዮጵያ ህዝብ 225 ሚሊዮን ሲደርስ ጎበዝ ከሆንክ ስቴትስሜን ከሆንክ አገር ግን ማሳደግ የምትፈልግ ከሆነ ለሚያድገው ህዝቤ ዘላለማዊ ስቴብል ነፃ ሉዓላዊ ሀገር ሆኖ እንዲኖር የምፈልግ ከሆነ ምን ትመጣለህ ከጎረቤት ጋር ሰላም ትፈጥራለህ አክሰስ ቱ ሲ አይደለም የምትሰጠን በነገራችን ላይ አዲኬት አክሰስ ቱ ሲ ልትሰጥ ይገባል በተባበሩት መንግስታት መሰረት አሁን ኢትዮጵያ ውስጥ መንግስት አለን ብለን መናገር እንችላለን ክሌም ስላደረገ ያንን ክሌም ባረግ ብቻ አይደለም ይሄ ነው መሪ ማለት እስቲ ቆይ መጀመሪያ ሶንታይም ዝብል ዘሎ ኣብዲ በቃ ኤርትራ ኩሉ እቲ ፕሮፓጋንዳ ነቶም ብሶማሊላንድ ይርከቡ እቲ ፕሮፓጋንዳ ብተደጋጋሚ ዝጥቀምሉ ዘለዉ ንኤርትራ ታርጌት ንምግባር እዩ ዝኻ ኤርትራ ኦብቪየስሊ ብናቶም ሓልዮት ብናይ ቃላት ዝተወቀጠ ቃላት ስለተዛረብካ ለውጢ ይመፅእ ማለት ኣይኮነን ግን ኣገይን እንታይ ክገብሩ ይኽእሉ ሽግር ክፈጥሩ ይኽእሉ ንስ መብዛሕትና ንፈርሆስ እዩ ንኤርትራ መፅኦም ከምዚ ዓብ ነገር ክፈጥሩ ላይ ወይ ሽግር ክወስዱ ወይ ባሕሪ ክወስዱ እዮም ክንደይ ዘይፈትኑ ክንደይ ግዜ ተፈኪሩ ይኮስ ፈኸራን ፈተነን ኩሉ ገይሮም እዮም እቲ ሕቶ ግን እንታይ ይገብሩ ነይሮም ነፍሲ ወከፍ ክሳራ የምፅኡልና ነይሮም ዕንወት የምፅኡልና ነይሮም ግዜ ይበልዑልና ነይሮም and this is the painful reality ከምዚኦም ዓይነት አንዳርቲ ጎረቤት ተለካ again ኩሉ ግዜ እንታይ እዮም ዝገብሩካ ሓደጋ እዮም ዝወጥቁ ሓደጋ ወዲቆም ካን ዓኻ ግዜ ይበልዑልካ ብመዓት ክሳራታት ከም ይገብሩካ ካብቲ ምዕባለይካ የጎናድቡካ ንዓታቶም ፀገም የብሎምን ሓደ ጀነሬሽን ይሓልፍ ማለት ቀዳማይ ኩናት ክንዋጋ ከለና ምስዋቶም 80 ሚሊዮን ነይሮም ድሕሪልና ሎሚ 110 በፂና ዶ ወላ 107 ወላ 120 ይብሉ ቁፅሪ የጋንኑ ወይም ሓካሽኩም ይመስለኒ ግን የጋንኑ ወይም በቲ ኮይኑ በቲ ግን ናይ ምፍራይ ዓቕሚ ስለ ዘለዎም ብዝሕሰብ ስለ ዘለዎም እሱ ከም ሓደ ዓብ መሳርሒ እዮም ዝጥቀምሉ ንሕና ግን ሶሪ ትዕቢት ኣይኮነን ምሩፅ ህዝቢ እዩ እቲ ህዝቢ ሓፂናዊ ሓይሊ ዘለዎ ህዝቢ ግን ከምቲ ዝደለካ ይባዛሕ የለን this has to be addressed ከም ሃገር ኣብቲ ጎረቤትካ ኮይንካ ትሪኦ እንተለካ ቀዳማይ ኣጀንዳ ክኸውን ዝኽባል ህዝቢ ክባዛሕ ዕድል ክወሃቦ ወይ ከዓ ክድፍኣሉ ክስራሓሉ ኣሎ ብሓይሊ ንዓውለት ናበልካ ስጅን ትእትዎ ማለት ኣይኮነን ግን ከም ጎስጓስ ዝያዳ ክግበረሉ ዘለዎ ነጥቢ ኮይኑ ይስምዓኒ እስከ ኣብዚኣ ሓንቲ ዘረባ ነይራ ናይ ወጣ ኣባ ንስማዕ እያ ትግራይ ዝተገበረ ኦፕሬሽን ኩልና ንፈልጦ ኢና ኢንተረስት ኣለዋ ኤርትራ ፀጥታ ኣብ ሓደጋ ነይሩ ሚሳይል ተኪሶምላ ልኡላውነታ ከተውሕስ ትግራይ ኣትያ ትግራይ ክትኣቱ ተደሊ ኤርትራ ቅድሚ 15 ዓመት ማእተወት ቅድሚ ይብል ማእተወት ግን ኣይተኣቱን እያ ኣብዚ ኤንድ ኦፍ ዘ ዴይ ግን እዚ ሉዓላዊ ስልጣን ሉዓላዊ መንግስቲ ናይ ኤርትራ ግን ወይ ኤርትራ ትበሃል ሃገር ተደፊር እዩ ባዕሎም ብግልፂ ከዓ ሚሳይል ኣብ ኤርትራ ከነፍስሳ እዩ ልዕሊ 7 ዝተመረፁ ቦታታት ብሚሳይል ክህረሙ ወዲኣ ስለ ዝነበረት ወያነ ነዚ ከምኩኑ ከዓ ጀጋኑ ሓይልታት ኤርትራ ኣትዮም ትዝግበር ስርሖም ገይሮም ከዓ ወፂኦም እዮም መትከልያ ደግፋቶ ኣዋጅ ኣውፅያ መግለፂ ትጥፋኣትና እምበርና ኤርትራ ኣይኮነን ትጥፋኣትና እምበርና ሻዕብያ ኣይኮነን ሻዕብያስ ሓጊዝና እኳ ደኣ
شعبيا ميسايل تدربيو نتوم ميسايل زدربيلو كشاقلو ميمتيو نعم تحت حقه علومي متيمبر ناي مانم هاجر كورر دليك يقولون منجستي إرترايلو بربعة نتبي نعلم زفلت منجستي حجي سب كفاية لنا إذا سندات أبيد منجستي إرترالو أبيد العالماوي أبكالو تهجراتالو أوكي منجستي إرترا أقولي أم حرا إدنا ينقتلينا نايم حرا بوليتيكا نايم حرا تأجم مش أو بوليتيكا إثيوبيا يو بوحدو نايم حرا تربيزة في التحكي عليو ناي تجراي قداي بعلاتهم كينات أو يوم نايم حرا يكون فدرال من دستي يكون نعنا بكبت بقول كلات كيتر فخبت سوار جيرم سلز فتوننا نيرترا خم يرترا قداي وادم جو حزوان يرترا تيكالو نتخاب يرترا زوات من السكان مقوام جوهي ኢትዮጵያን ባሕሪ ክደልዩ ይኽእሉ ማለት ምርጫኦም ብዙሕ ታይ ዝበሃል ኣይኮነን ግን ከምቲ ብዙሕ ግዜ ዝበሃል እዚ ህዝቢ ፀገም ኣለዎ ናይ ሓድሽ ሓሳብ ክፈጥር ዝኽእል ህዝቢ ኣይኮነን እምበር እዚ ባሕሪ ገለመለ ዝብልዎ ዘለዎ ብሓይሊ ገለ ተፈቲኑ ዝፈሸለ ኮይ ተፈቲኑ ፈሽሉ ኦፍ ኮርስ ንሕና ተሰዊእና ገለመለ ንብል ኢና ብዙሕ ግዜ ተጋሩን ዋጋ ከፊልና 17 ዓመት ገለ ይብሉ እዮም ክንደይ ኣምሓራ ድዮም መይቶም ኣብዚ ናይ ኤርትራ ሰሜን እንዳኸዱ ኣዲኦም ትቁፀሮም እኮ ስለዚ ዝተሳዕሩ ዝቆፅሮም ሲኢኖም እምበር ክንደይ ሰብ እዮም መይቶም እኮ ስለዚ ነቲ ትማሊ ዘኽሰረካ ካልኣይ ግዜ ኣይትደግሞን ኢኻ ካልኣይ ነገር እንታይ እዩ ኤርትራ ኣካል ውድብ ሕቡራት ሃገራት እያ ዋላ ንሕና ሽሕ ግዜ ንትከም ሪኮግናይዝ ኮይና ሓንሳብን ንሓዋሩ ናይ ኤርትራ ልዑላውነት ንኻልኣይ ግዜ ክፈርስ ዝኽእል ህዝቢ ኤርትራ እንተዘይደልዩ ጥራይ እዩ ማለት እዩ ሕጂ እንታይ እዩ እቲ ንትግራይ ረጊፅና ዳሕራይ ባሕሪ ከነብል ኢና ገለመለ ዝበሃል ነገር ንሪኦ ኣለና እኮ ሳዕቤኑ እንታይ ክኸውን ኣሎ በዓላታ ኢትዮጵያ ክትበታተን እንተኮይኑ እምበር እሱ ክኸውን ይኽእል እዩ ኢለ ኣይሓስብን ያ እዚ እውን ሓደ ፅቡቅ ትዕዝብቲ እዚኣ ግን ናይቲ መንእሰይ እስከስምዕዋ ድሕሪኡ ክምለስ ኢና خم يرترا قداي وادم جو حزوا يرترا تيكالو نتخاب يرترا زوات من السكان مقوام جو حزوا لا ترى تيكالو سلازي سخلتيو تنتهاجر جو زحزي تمقوام كأب السدة نزوات من السيب مولو جو متحزي تحطو جو تحس كهم زلا خاطر تيكالو دا يتردى كان تحطو انتهى المسيلة زمقام كم غويلا غير كاوسدهم حد خدا نقدميت زي كي خدا رديكالو زخدا خيودا زدري خالو ስለዚህ አخديدካ تعرفው تدغل ግዜ ሓደ ናውል ዘራሱ ማታ ቆይዳለው ተረዲቃለው ትንፋስ ሆነ ተመለሰ ማለት እዩ እቲ خዳ እንተ ተጠዊሉ ተመለሰ ይካርፍ ተረዲቃለው ተخዳ ተጠዊሉ ተመለሰ ይካርፍ ዶምነት خዳ ተጠውከ በተጸረግን ጉዳያም ከበቀይ ማለት እዩ ስለዚህ መጀመሪያ من السيكردا كازولو تخدد كم زلها خسفلت كتلالك تخدد كم زلها انت ترديك سريت تخيل كم زلها نقدمي تخيل كم زلها فليت كلها مالي سلازي تحدث كجمرة بريزيدنت دونالد ترامب دبلومات زخونه تيبور ناجي على اسمر حدوش نجر كم زهلو اميتم بقندو اب غدات اثيوبيان ايرتران بحفش ادمام افريكان بفولي فلطت زلو مخان زغلصلون اما خارج بوليسي ريبابليكان مخان زفلت دبلومات امباسادر تيبور ناجم ولك ملاخ ايرترا اسياس افورقم تاب سلطان زو غدلوان قريبو يكبل صحيفلام جغانو سورياويان نچكان سرعت اساد اوغيدوم يخبرو لوز بلتا امباسادر ايرتراويانون ولك ملاخ اسياس مستسنابتم كخبرو يوميلوم قرمي حدت محالتا So can you see the media campaign بزسفح ملكعو ولاتهم external نايتي معرباو ميديا من جتاد دخونو نتو قدايتي أو قداينا يرترا دما بزعو زي زمالالسو بعلتي بورناجي نتي campaign يتقامو لهم زلون بستفل عليه من قدي عبتنا يرترا زقبر نزعجي تفاتير زلو ناي سوريا نقر
كم اب ليبيا خقاطم كله اب سودان كقاطم كله كل جزء حدش ريفايفال نتي تقاومو حدش معازن متحس بزو صعري زغبر كل جزء تادشت واد ما حنتيا تاب سلطان زلو سب ليو تعريش غيركا كفتحي تعريش مستعلي انتي كوني زحسب سبيل رجعهم للغو ناي بحق بزعب حجر زحسب تخوينو جن بزعري نزي سالينايو حبز زللت بلن لها ابيك علب كبل زخل تخويني ابيك علب بخمي خيد كمي غير خد يبدحر عبتز دليو زلو بخمي خيده ስለዚህ እቲ بحفሻ كل ግዜ ነቲ ኣብ ስርዓት ዘሎ ጥራይ ኢለዮ ስለምንታይ ከም ዝብሉኻ ነቲ መንእሰይ ስለምንታይ ከም ይብልዎ because ነቲ ስርዓት ምሳለይዎ ሓድሽ ስርዓት ንክሃንፁ ከቢድ ስለ ዝኾነ እቶም ናይ ወፃኢ ሓይልታት እቲ ዝበለፀ መድረኽ እዩ ኣጀንዳኦም ንኸሳልጡ ክምዝምዙ ነቲ ሃገር ነቲ ሕብረተሰብ ነቲ ደለይዎ ነገር ክገብሩ እንታይ ካ ትገብሮ ኣብቲ ጥራይ ብፃሕ እምበር ካልእ ኩሉ ሽግርካ ክፍታሕ ኢልካ ትእምኖ ነቲ መንእሰይ شعولسو نزي أطري بقى نزي أطري بقى نت منبر طري نزي طري of course زلت طري تالي so what then اللي خايو what's gonna happen next نسخاب دقة خلقها حبرتي بالكان نسخاب حدث أولا كوف كتب لا يدخلني خا طبعا أب سوس عينة تعامة مع غير كلها so نسخة شعوس أب دقة قفيل كخطر على ذيك الكاس أب عداتي خاسي نتحجر بحبرات كتمر حيقة مالتي بفلا كمير ترازع مسألة سبوز غني حجر أو نتقص كويس زلو صبغ ዝኾነ ቤዝ ናይ ሃገራዊ ፍቕሪ ሃገራዊ ምክብባር ዘለዎ ናይ ሃይማኖት ምክብባር ዘለዎ ነዚ ሕብረተሰብ እዚ ኣብ ደገ ብፍላይ ኣብቲ ደንቢ ተቃውሞ ዝረአ ባህሪ ናብ ኤርትራ እንተእቲኻዮ ማለት ካብተን ኣብኡ ዘለዋ ሶማልያ ድዩ ወላ ሱዳን ድዩ ካብኡ ወላ ሓንቲ ክፈለየካ ዝኽእል ነገር የለን ባይ ዘ ወይ ኣብ ደገ ንሪኦ ዘለና ሶማልያውያን ዘይገብርዎ እኮ ኣብ ዳስ ናይ መዓልቲ ናፅነት ከይዱ ዘቃፅል እኮ የለን ኣብ ሶማልያ እኮ ኣይተረኣየ ንሱ مالسي تي حدا نتي منقسي ويون أم ناي السودان ولا إيران أب زخواني يكون أبنت تجارسي أبك قتلهم كله ناي فدرال منقسي قتلهم كله مع تناتنا توم ناي أبك كبعلو خلو ماشيهم تقاتلوا ما إيران ويون نتي داس بمني كحرمو ويسب كشف إيران سلزي إتابع إيرترا تجت فتيرو زنبرة أجمع كابتن عزوبا زبعة سنة خون تسر حالينير أو نحاول كشكنا له كم زلوا غير تسر حينير تايزخا حدنت نايز بيرترا تقدامي تسأل ايتم سلو زغونت they always try to target الامون ابتا حدنت بيرترا نعا تارجت كيركا نعا كتحرم مفتان كم قداميتي الاما يمدوز مسرح سركان موقع حسين معباي اتكالاي قص نايتي اجندا دمانتايو ايرترا ناب معباله ناب هنصت تتكر سلازلا كمي غيركا ديستراكت تقبرا كمي غيركا تتسفانا معباله زلو مليسكا نابتنا يقدم جهوت ملسا اسيت كالا جناناتو ابز وانزي اتز بيرترا صبو نغير نخيركب تهاجر نقدميت نخيتخيت كمي غيركا تاساسرا كمي غيركا ناب سقات كم سمعات حزبي تمنسي ويون منسي نابنت منسي نعدو كملس ناب هاغور فيكيشن كغبر نهاغورو كحجز نحزبو كحجز يصي بقسلو زلو كمي غيركا جهوت حزو كمي غيركا تطرفو كمي غيركا سقات كم سمعات تقبر كمي غيرو نعدو كم زي حسب تقبرو بزع منسي نعدو كحسب جمير نيرو نعدي انتي كغبر ابعدي انتي كغبر ابعدي كمي قدايناتو يتخون ستيل حساب كاسلاسلو اويت مدرك نوص كم زلو نري لنا زبلو زبنا نوصي هاغرات دفرسالو زلنا غزينا زلنا ግን ተስፋ ካሎ ስለዚህ ዘይተወደ ነገር ስለዝኾነ እዚ ሓሸውየ ፕሮፓጋንዳ ናይ ኢትዮጵያ ኣመና ገረብ ካብና ቅድሜና ንሶም መፍራስ ተሎ ቅድሜና ሶም ክፈርሱ ዝለዓለ ተኽእሎ ዘለዎም ሰሜን ረዲምሎም መፍራስ ካብ ኤርትራ ዝለዓለ ንኢትዮጵያ ይዝኸብል ናይ በሻር አልአሳድ መፍራስ ዝያዳ ንኢትዮጵያ ይዝስምዖ ምክንያቱ ብረት ሒዙ ዝዋጋ እዩ ዘለዎም ሰብ ፋኖ ብረት ሒዙ ዝቃለስ ዘሎ ከውድቆ ንዓቢ ከውድቆ ኢሉ ሲ ብረት ሒዙ ዝተባተብ ዘሎም ግንባር ኣሎ ኣብ ኤርትራ እኮ ኣብ ኣቁርደት ኮይኑ ዝቃለስ ሰብ የለን ስለዚ ካብ ህዝቢ ኤርትራ ኣብ ኤርትራ ሰላም ዘለዎን ሓድነቱ ሓልዩ ዝኸይድ ዘሎን እዩ በንጻር ኣብ ኢትዮጵያ ክንደይ ዕጡቃት ጉጅለ እዮም ዘሎ ብረት ሒዞም ዝዋጉ ዘለዉ ስለዚ እቲ ፕሮፓጋንዳ ናብ ኤርትራ ክደፍዎ ኣብ ነፍሶም ዘሎ ፀገም ስለዝኾነ እዚ ኩሉ ናብ ኤርትራ ፑሽ ክገብርዎ ዝፍትኑ ዘለዎ ፕሮፓጋንዳ ኣብ ነፍሶም ዘሎ ስለዝኾነ ናቶም ፀገም ስለዝኾነ ናባና ከልግብዎ ዝፍትኑ ዘሎ ካብቲ ናይ ምዕባለ ናይ ልምዓት ናይ ግስጋሴ ናሬቲቭ ኢኒሽቲቭ ሓሳባት ኣይንውፃእ ናብኡ ኣተኪሩ ክኸይድ ሰብ ዝያዳ ኣብኡ ከነተኩር ኣለና ከም ወትሩ ድማ እንታይ ይብሉ ኣለዉ እንታይ ይሓስቡ ኣለዉ እንታይ ክገብሩ ይህቅኑ ኣለዉ ኩሉ ክንሰምዖን ክንከታተሎን ኢና ኣተኩሮ ናትካ ግን ኩሉ ግዜ ሓደ ክኸውን ዘሎ ኣተኩሮ ናትካ ናብ ኤርትራ ገፅካ ክኸውን ክኽላሎ ናብቲ ልምዓት ናብቲ ጉዕዞ ክግበር ዝኽእል ልዕሊ ኩሉ ድማ ነቲ ሓድነትና ለይትን መዓልትን ክንከናኸኖ ኣለና ነፍሲ ወከፍ ሰብ ድማ ንሃገሩ ዝፈቱ ንኤርትራ ዝፈቱ ንኤርትራ ይፈቱ እትብል ተኮይንካ ሓድነት ህዝቢ ኤርትራ ክፅዕር ኣለካ ዲስካሽን የብሉን ካልእ ኩሉ
ተረካብ ዘረባይ ክብሎ ዝኽላነ ናይ ሎሚ ኣርእስቲ ኣብዚ ኩዴ ከም ወትሩ ላይክ ግበሩ ሰፖርት ግበሩ ደገፍኩም ሃቡ ሓሳባትኩም ግለጹ ነዚ ቻነል ድማ ሰብስክራይብ ዘይገበርኩም ሰብስክራይብ ግበሩ ሓግዙ እናበልኩ ምዝያ ጥዕምቲ ደርፊ ክገትፈኩም እየ